ደገፍቲ ጋንታ መቐለ 70 እንደርታ ሎማዓንቲ 90 ደቓይቕ ደጊፎም ዓወት ተመዝጊባ ክትመፀሉ ትኽእል ዕድላት ክፈጥሩ ተባሂሉ ትፅቢት ይግበረሉ እዩ። ተፃወትቲ ካኖ ስፖርት ኣካዳሚ ኣቐዲምና እውን ከም ዝጠቐስናዮ ብጣዕሚ ተናቢቦም ብሓደ ዝዓበዩ ተፃወትቲ ስለ ዝኾኑ ምናልባት ፀወታ እዚ ቀሊል ግምት ክወሃቦ ኣይኽእልን። ዋላ ኣብ ሜዳን ቅድሚ ደገፍታ እንትኾን መቐለ 70 እንደርታ ኣብቲ ናይ ትማሊ ትዕዝብትና ብቋምነት ልሕም ዘለዎ ተፃወትቲ ኢልና ገመትና ኢና። ካብኣቶም ሓደ ቁፅሪ 24 ሕዚ እውን ንምልከቶ ዘለና ቴሌሰደንዮ እዩ። ናይ መስመር ኣጥቃዓይ ብጣዕሚ ፈጣን እዩ። እዚ ኣጋጣሚ እዚ እዞም ተፃወትቲ እዚኦም ብመስመር እዮም ዝፃወቱ። መብዛሕትኦም ኳዕሳሱ ትማሊ ልምምዶም እውን ነዚ ዘመላኽት እዩ ነይሩ እሞ ምናልባት ዓብዪ ፀወታ እውን ክኸውን ይኽእል እዩ ማለት እዩ። ኣብ ክፍሊ ምክልኻል ዝርከብ ቪንሴንቴ ኦሶ እዩ። ተኽለ ሰውነቱ ግዝፍ ዝበለ እዩ። ፀወታ ጀሚሩ ኣሎ። ቀፀልቲ 15 ደቓይቕ ተኸስተ ሓጎስ ከቕርበልኩም እዩ። ብድሕሪኡ ተወሰኽቲ ጉዳያት እና ህዝብትና እናከፈልናኩም ክንቐፅል ኢና ማለት እዩ። ክቡራት ተኸታተልትና ሰናይ ግዜ ይኹነልኩም። ክቡራት ተኸታተልትና ጋንታ መቐለ 70 እንደርታ እያ ፈላማይ ኩዕሶ ጀሚራ። ኣሌክስ ተሰማ ብነዊሕ ናብ ኣማኑኤል ገብረ ሚካኤል ናብ ኦስዮ ማውል ነይሩ። እንደገና ወፂና ኢድ ኩዕሶ ንጋንታ መቐለ 70 እንደርታ ተወርዊሩ። ሕዚ እውን ምስ መቐለ 70 እንደርታ ኣላ ኩዕሶ ሃይደር ሸረፋ ኣብ ማእኸል ስዩም ተስፋየ ናብ ድሕሪት ናብ ኣሌክስ ተሰማ እዩ። ኣሌክስ ናብ ፊሊፕ ኦቦኖ። ፊሊፕ ኦቦኖ ብነዊሕ ኩዕሶ ሻምዩ ትፅቢት ዝግበረሉ ፀወታ ብቐጥታ ብቐሊሉ ናብ ሓላዊ ማዕፆ ጋንታ ካኖ ስፖርት ማርኮስ ኦንዶ እዩ። ማርኮስ ኦንዶ ሓፂር ኩዕሶ ንማርያኖ ኦንዶ። ማርያኖ፣ ሓደጋ ኩዕሶ ፅቡቕ ዕድል ንጋንታ መቐለ 70 እንደርታ። ኣማኑኤል ኣሎ። ማውሊ፣ ማውሊ። ኣይተረጋግዐን። ፅቡቕ ዕድል ተፈጢሩ ነይሩ። ዝተጎደ ይመስል። ፀወታ ግን ቀፂሉ ኣሎ። ሄኖክ ኢሳያስ ናይ ኩዕሶ ንጋንታ ካኖ ስፖርት እዩ። ኣሚን ነስሩ ንደገ ዘውፅኦ ኩዕሶ እዩ። ደጋፋይ ከምዚ ዓይነት ፅዕንቶ ክፈጥር ትፅቢት ይግበር እዩ። ምኽንያቱ እዞም ተፃወትቲ እዚኦም ኣብ ሜድኦም ክፃወቱ እውን ብዙሕ ናይ ደጋፍ ዘይብሎም ተፃወትቲ ምዃኖም ዝፍለጥ እዩ። ተወርወረ ኩዕሶ ምስ መቐለ 70 እንደርታ ኣላ። ነዊሕ ተሻምዩ። ይኹን እምበር ብቐጥታ ናብ ደገ እዩ ወፂኡ። ናይ ኢድ ውርወራ ንጋንታ ካኖ ስፖርት ምዃኑ እዩ። ያሬድ ብርሃኑ ዘውፅኦ ኩዕሶ ነይሩ። ኣብ ማእኸል ቤንጃሚን ቢሮስ ገጩ ነይሩ። ሴሌሴዴኖ፣ ሴሌሴ የርከባን ጅብሪል ኣሕመድ። ጅብሪል ብነዊሕ ሕዚ እውን ነዋሕቲ ኳዕሳሱ እዮም። ሰለስተ ኣርባዕተ ነዋሕቲ ኳዕሳሱ ርኢ። ብወገን ጋንታ መቐለ 70 እንደርታ ሰነ መልክዑ ብዳብል ፓስ ብሓፂር ኩዕሶ ምቅባል ተፃወትቲ ጋንታ ካኖ ስፖርት ዝሐሹ ክኾኑ ይኽእሉ እዮም። ህፃውንቲ እዮም ዝገርም ኣካላቶም እዩ ብዝተወሰነ ርጉድ ርጉድ ዝበሉ ጥንኩራት ዝመስሉ እምበር። ሕዚ እውን ኩዕሶ ምስ ጋንታ ካኖ ስፖርት። ቤንጃሚን ኣብ ፍጹም ቅላዕ ጋንታ መቐለ 70 እንደርታ ከባቢ ቤንጃሚን በይኑ እዩ። ይኹን እምበር ንደገ ወፂኡ። ኣሚኑ ኣሌክስ ተሰማ ዘውፅኦ ኩዕሶ እዩ። ኣሌክስ ተሰማ ኩዕሶ ንደገ ወፂኡ። ፈላማይ ኩርናዕ ንጋንታ ካኖ ስፖርት። እዚ ፀወታ እዚ ኣብ 45 ደቂቃ ውሽጢ ተዛዚሙ ከብቅዕ ግድን ክኸውን እዩ። ጋንታ መቐለ 70 እንደርታ ሸቶ ዝቑፀራ እንድሕር ኮይኑ ብጣዕሚ ከቢድ እዩ። ጆሴፍ ፊደል ካብ ኩርናዕ ኩዕሶ ንምሽማይ ሓፂር ኩዕሶ ተቐባቢሉ። እዚ እውን ሃይደር ኣሎ፣ ሃይደር ኣሎ ኣይከኣለን። ካልእ ኩርናዕ፣ ካልእ ናይ ኩርናዕ ኩዕሶ ሴሌሴዴኖ ቅልል ዝበለ መጉዳእቲ ዘጋጠሞ፣ ሴሌሴዴኖ ቅልል ዝበለ መጉዳእቲ ዘጋጠሞ ይመስል። ሕዚ እውን ጆሴፍ ፊደል ኩዕሶ ኩርናዕ ወፂኡ ኣሎ። ትክክል ቁመቶም ብዙሕ ነዊሕ ትብሎም ኣይኮኑን። ስለዚ ብሓፂር ኩዕሶ ምፅዋት ዝመረፁ ይመስሉ ተፃወትቲ ጋንታ ካኖ ስፖርት። ጆሴፍ ፊደል ሓሙሽተ ተፃወትቲ ጋንታ ካኖ ስፖርት ኣብ ሜዳ ጋንታ መቐለ 70 እንደርታ ኣለዉ ኣብ ሳንዱቕ ምዃኑ እዩ። ጆሴፍ ፊደል ምስ ሓፂር ኩዕሶ ሒዙ እውን ምስ ሴሌሴዲኖ ሻሚዎ ነይሩ። ሳልሳይ ኩርናዕ፣ ሳልሳይ ኩርናዕ፣ ሳልሳይ ኩርናዕ ንጋንታ ካኖ ስፖርት። እዞም ተፃወትቲ እዚኦም ምናልባት ኣብ ኩዕሶ እግራዊ ክእለቶም ዝተኣማመኑ ይመስሉ። ነዚ ዓይነት ኣካይዳ ካብ ሜድኦም ወፃኢ ዝንቀሳቐሱ እንድሕር ኮይኖም። ብትኽክል እዩ። ምናልባት ኣቐዲምና ዘይጠቐስናዮ ጉዳይ ሳሊፍ ዲያራ ዝበሃል ካብ ማሊ ኣብታ ኣካዳሚ ይርከብ እዩ ሓደ ተፃዋታይ። ተፀጋጊዖም እዮም ዝፃወቱ። ትማሊ እውን ኣብ ትዕዝብትና ማለት ልምምድ ኣብ ዝሰርሕሉ ግዜ ተዓዚብናዮም ነይርና። ተፀጋጊዖም ሓደ ክልተ ዝፃወትሉ ኩነታት ኣሎ እሞ ንዑ ይመስል። ሕዚ እውን ኣብ ኩርናዕ እዩ ዘሎ። ክቡራት ተኸታተልትና ዛጊድ ዝተፈጠረ ዘፍርሕ ኩዕሶ ወይ ጎል ክኸውን ዝኽእል ዕድል ኣይተዓዘብናን። ተጻወቲ ጋንታ ካኖ ስፖርት ግን ናብ ሳንዱቕ ጋንታ መቐለ 70 እንደርታ ነዊሕ ኩዕሶ ተሻምዩ። ፊሊፕ ሞኖ ፓንች ገይርዎ። ፊሊፕ ሞኖ፣ ፊሊፕ ኣብ ማእኸል ዲዮግራሲያስ፣ ዲዮግራሲያስ ናብ ድሕሪት መሊሱ። ሕዚ እውን ሞንቴሮ ብነዊሕ ዝግባእ ኩዕሶ ተቐባቢሎም። ሕዚ እውን እንደገ ፓውሎ ዝወቕዖ ኩዕሶ ነይሩ። ናይ ኢድ ኩዕሶ ንጋንታ መቐለ 70 እንደርታ እዩ። ስዩም ተስፋይ ሓፂር ኩዕሶ ጅብሪል፣ ጅብሪል ናብ ስዩም። ሕዚ እውን ካብ ኣሌክስ ተቐቢሎ መሊሱ ኣሌክስ ተሰማ። ኣሌክስ ሓለቓ ጋንታ መቐለ 70 እንደርታ ኢሎም መዓንቲ። ኣሚኑ ነስሩ፣ ኣሚኑ ናብ ሄኖክ ኢሳያስ። ሄኖክ ብነዊሕ፣ ሄኖክ ብነዊሕ ናብ ኣማኑኤል ተሓሰበ ይመስል። ይኹን እምበር ቪንሰንት ኦሶኖ ኣሎ ብነዊሕ ሻሚዎ። ጽቡቅ ኩዕሶ ተጻወቲ ጋንታ ካኖ ስፖርት። ፔድሮ ጆሴ ነይሩ፣ ጥፋት ተፈጺምዎ፣ ጥፋት ተፈጺምዎ። ነጻ ቅላዕ ንጋንታ ካኖ ስፖርት። ሕዚ እውን ዝተወደበ ዝተመስረተ ኩዕሶ ኣይረኣይናን ብወገን ጋንታ መቐለ 70 እንደርታ። ጸወታ ካብ ዝጅመር ደጋፋይ ጋንታ መቐለ 70 እንደርታ እውን ሕጉስ ኣይመስለኒ በቲ ምንቅስቓስ። ኣብ ፍርቂ ሜዳ ከባቢ ነጻ ቅላዕ እዩ። ነዊሕ ኩዕሶ ተሻሚዩ ማርያኖ፣ ማርያኖ ዘሻምዮ ስዩም ተስፋይ ብርእሱ ገጭዎ ኣሎ። ናይ ኢድ ኩዕሶ ንጋንታ ካኖ ስፖርት። ሕዚ እውን ቪንሰንተ ሰለሰዲኖ፣ ስዩም ተስፋይ ናብ ድሕሪት ከባቢ ናብ ኣሚኑ ነስሩ። ኣሚኑ ብነዊሕ ኣድራሻ ኣይፍለጥን። ንደገ ወፂኡ። ኦስዮ ማውሊ ጥፋት ተፈጺሙና ዓይነት እዩ። ይኹን እምበር ዳይና ናይ ኢድ ውርወራ ንጋንታ ካኖ እዮም። ሞንቴሮ ቡኪል ናብ በንጃሚን፣ ናብ ፔድሮ፣ ፔድሮ ጆሴ፣ በንጃሚን ኣሎ። ብመስመር፣ የማናይ መስመር። ኣብ ፍጹም ቅላዕ ጋንታ መቐለ 70 እንደርታ፣ ሓደገኛ ኩዕሶ፣ ሓደገኛ ኩዕሶ። ጽቡቕ ዕድል ነይሩ፣ ሕዚ እውን ፔድሮ! ኧረ ጉድ! ከምዚ ዓይነት ዕድላት ምስ ዝፈጥሩ ብቐሊሉ ዘቑጽሩሉ ኣጋጣሚ ክህሉ ይኽእል እዩ። ኣብ ማእኸል ብልጫ ከም ዘለዎም ትዕዘብ። ሕዚ እውን ናብ ሓላው ጋንታ ኢኳቶሪያል ጊኒ ማርኮ ኦንዶ ናብ ካኖ ስፖርት ምዃኑ ብነዊሕ ሻሚዎ ናብ ሴሌሴዴኖ፣ ሴሌሴዴኖ ኣብ ማእኸል ሕዚ ተጻዋቲ ጋንታ ጊኒ ሞንቴሮ፣ ሞንቴሮ ናብ ድሕሪት ፓብሎ በርናንዶ ነይሩ። ፓብሎ በርናንዶ ሕዚ እውን ምስ ሞንቴሮ ጥፍኣት ተፈጸመ ይመስል። ፈላማይ ብጫ ካርዲ፣ ፈላማይ ብጫ ካርዲ ንቪሰንተ ኦሶኖ። ጽቡቅ ቁመና ዘለዎ ተኸላኸላይ እዩ። ነጻ ቅላዕ ንጋንታ መቐለ 70 እንደርታ ምዃኑ እዩ። ብግመት 30፣ 20 ሜትሮ እዩ። 20 ሜትሮ፣ 30 እውን ኣይበጽሕን። ፈላማይ ነጻ ቅላዕ ንጋንታ መቐለ 70 እንደርታ ምዃኑ እዩ። ብሓፈሻ ግን ሓበን ኣብዚ ጸወታ እዚ ብልጫ ተጻወቲ ጋንታ ካኖ ስፖርት ከም ዘሎ ምዕዛብ ይከኣል እዩ። ተጻወቲ ጋንታ ካኖ ስፖርት ኣካዳሚ ኣቐዲምና እውን ከም ዝጠቐስናዮም መብዛሕትኦም ተጻወቲ ብሓደ ዝዓበዩን ብሓደ ዝጸንሑን ስለ ዝኾኑ ተመሳሳሊ ምንቅስቓሳት ዝረኣናሉ ኩነታት ኣሎ። ንኣብነት ናይ ጆሴ ፊደል፣ ቴሌሴ ዴንዮ ከምኡውን ቤንጃሚንን ፔድሮ ጆሴን ይገብርዎ ዘሎ ምንቅስቓስ ኣዝዩ ዝነኣድ እዩ። ደገፍቲ መቐለ 70 እንደርታ ብምንቅስቓስ ጋንቶም ሕጉሳት እዮም ምባል ኣይከኣልን። ምኽንያቱም መዕለቢኦም ዘይፍለጡ ብዙሓት ኳዕሳሱ ብነዊሕ ንምጽዋት ይፍትን ኣለዉ። ምናልባት ሕዚ ተረኺባ ዘላ ነጻ ቅላዕ ግን መሰረታዊት ትመስል። ማርቆስ ኦንዶ ቦታ ሒዙ ኣሎ። ተኸላኸልቲ ጋንታ ካኖ ስፖርት ኣካዳሚ እውን ተመሳሳሊ ማለት እዩ። ግርም፣ ኣዝዩ ወሳኒ እዩ። ምናልባሽ ጽቡቕ ፍጹም ቅላዕ ዝወቅዕ ተጻወቲ፣ ሓለውቲ ማዕጾ ጋንታ ካኖ ስፖርት በዚ ኣጋጣሚ ብጣዕሚ ብሉጻት ዝበሃሉ ሓለውቲ ልዳት ከም ዝኾኑ። ኦሴ ማውሊ፣ ኦሴ ማውሊ፣ ሕዚ እውን ኦሴ ማውሊ! ዋው! ወራድን! ኣማኑኤል ኣይተጠቐመሉን። ኣማኑኤል ገብረ ሚካኤል ኣይተጠቐመሉን እምበር ኦሴ ማውሊ መሊስሉ ነይሩ። ጽቡቕ ፈተነ ነይሩ። ጽቡቕ ኣጋጣሚ። ምናልባሽ ከምዚኦም ዓይነት ዝተወሰነ ከደናግጹ ዝኽእሉ ዕድላት ምስ እትፈጥር ኣብ ልዕሊ ተጻወቲ ጋንታ ካኖ ስፖርት ጽዕንቶ ምፍጣር ይከኣል እዩ። ማርኮስ ኦንዶ ኩዕሶ ብነቻም እዩ። ማርኮስ ኦንዶ፣ ኣሚኑ ነስሩ፣ ጅብሪል ኣብ ማእኸል። ጅብሪል ሕዚ እውን ጽቡቕ ኩዕሶ። ጅብሪል፣ ጅብሪል ብነዊሕ ኣድራሻ ይፍለጥ ተሓዲጉ። ብርእሲ ተኸላኸልቲ ጋንታ ጽቡቕ ተጻወቲ እዮም። ብጣዕሚ ጽቡቕ ዝጻወት ዘለዉ ተጻወቲ ጋንታ ካኖ ስፖርት እዮም። ሕዚ ናብ ድሕሪ ተመሊሱ ኣሚኑ ነስሩ ናብ ፊሊፖ ቦኖ። ፊሊፖ ወነ እውን ካሊእ ነዊሕ ኩዕሶ ናብ ኩዕሶ ንደገ ወፂኡ። ኩዕሶ ንደገ ወፂኡ። ናብ ያሬድ ብርሃኑ እዩ ነይሩ። ክልቲኦም ናይ መስመር ተፃወቲ ናይ ኣማኑኤልን ናይ ያሬድ ብርሃኑን ኣገልግሎት እዚ ዝበሃል ኣይኮነን ክሳብ ሕዚ። ካብዚ ብተወሳኺ ናይ ጅብሪል፣ ናይ ሃይደር ሸረፋ ተመሳሳሊ ኣስተዋፅኦ እውን ኣይተዓዘብናዮን። ሚካኤለ ፃልያን ካልኦት ተቐየርቲ ተፃወቲ ኣብ ርእይቶታት ዓይነት እናሃቡ ንዕዘብ ኣለና። ምናልባሽ እቲ ዓይነት ተፃወታ ዝመቸዎም ኣይመሰለን። ነዋሕቲ ኩዓሳሱ እዮም ዝጥቀሙ ዘለዉ። ብዝኾነ ፀወታ ቀፂሉ ኣሎ። ሄኖክ ኢሳያስ ብርእሱ ገጭዩ። ናይ ኩዕሶ ንጋንታ መቐለ 70 እንደርታ ማርያኖ ኦንዶ። ሕዚ እውን ኣብ ክፍሊ ምክልኻል ያሬድ ብርሃኑ ኣይከኣለን። ካልእ ናይ ኩዕሶ ንጋንታ መቐለ 70 እንደርታ። ናይ ኩዕሶ ንጋንታ መቐለ 70 እንደርታ ተወርዊሩ ናብ ሳንዱቅ ጋንታ መቐለ 70 ካኖ ስፖርት። ሕዚ እውን ዲግራሲያስ! ኦ! ማርኮስ ኦንዶ! ማርኮስ ኦንዶ! ያሬድ ብርሃኑ ዝገጨዎ ነይሩ። ማርኮስ ኦንዶ ብዝግባእ ተቆፃፂርዎ እዩ። ማርኮስ ኦንዶ ብነዊሕ ሸንድዩ። ማርኮስ ኦንዶ ናብ ጆሴፍ ፊደል እዩ። እሱ ዘሻመየ ኩዕሶ ናብ ቤንጃሚን ነይሩ። ቤንጃሚን ኣየርከባን ብቐጥታ ናብ ፊሊፖ ቦኖ። ፊሊፖ ቦኖ። ሓበን። ምናልባት፣ ሕዚ ብክልተ፣ ሕዚ እውን ዝገርም ኩዕሶ ረኺቦም ኣለዉ። ሃይደር ሸረፋ፣ ሃይደር! ቀሊል ኩዕሶ ዓብዪ ዕድል ኣጋጢምዎ ነይሩ፣ ግን ድማ ኣይተጠቐመላን። ሓሓሊፉ ብነዊሕ ልለኣኹ ኣለዉ ኩዓሳሱ ብጣዕሚ ጠቐምቲ ይመስሉ ብሓደ ገጽ። ግን ድማ ኣብ ክፍሊ ምጥቃዕ ዝርከቡ ሰለስቲኦም ተፃወትቲ፣ ማለት እውን ኦሴ ማውሊ፣ ያሬድ ብርሃኑ ከምኡ እውን ኣማኑኤል ገብረ ሚካኤል ብዝግባእ እናተናበቡ ኣይርከቡን። ሕዚ ማውሊ ዝረኸባ ኩዕሶ ያሬድ ብርሃኑ በይኑ እዩ ነይሩ ኣብ ሳንዱቕ። ስለዚ ጎል ዝቑፀረሉ ዕድላት ነይሩ፣ ግን ድማ ብዝግባእ ምንባብ ዘይረኣየሉ ኩነታት ኣሎ። ምርግጋዕ ክመርፁ እውን ኣለዎም ዝብል እምነት ኣለኒ። እቶም ነዋሕቲ ኩዓሳሱ ግን ተጠቒሙ ኣማኑኤል! ዋው! ኣማኑኤል! ኣማኑኤል ገብረ ሚካኤል! ኣማኑኤል ገብረ ሚካኤል! ፈላማይ ጎል ንጋንታ መቐለ 70 እንደርታ። ኣማኑኤል! ጎል! ደገፍቲ መቐለ 70 እንደርታ፣ ዘመናዊ ስቴድየም ትግራይ ካብ ጫፍ ናብ ጫፍ ኣነቓኒቖሞ ኣለዉ። ኣማኑኤል ገብረ ሚካኤል ሕዚ እውን ወሳኒ ተፃዋታይ ጋንታ መቐለ 70 እንደርታ ምዃኑ ኣመስኪሩ ኣሎ። ወግዕና ከየወዳእና ነዋሕቲ ኩዓሳሱ ተጠቒሞም። መቐለ 70 እንደርታ 1፣ ካኖ ስፖርት ኣካዳሚ 0። ኣማኑኤል ገብረ ሚካኤል። ካብ ባዶ ዝተረኸበ ዓይነት ዕድል ነይሩ። ምናልባት ተቐባቢሎም ዝተፃወትዎ ዓይነት ኩዕሶ ኣይነበረን። A goal from nothing ዓይነት ትብሎ ዝኾነ ፀወታ ነይሩ ወይ ድማ ዝተቖፀረ ሽቶ ነይሩ። ጥፋት ተፈፂሙ። በዚ ኣጋጣሚ ተፃወቲ ጋንታ ካኖ ስፖርት ከምዚኦም ዓይነት ዕድላት ምስ ትፈጥረሎም ክደናገፁ ከም ዝኽእሉ ዕድመኦም ምስክር እዩ። እዚ ድባብ ደጋፊ እውን ተፃወቲ ጋንታ መቐለ 70 እንደርታ ዝደልይዎ ዓይነት ክኸውን ኣለዎ ዝብል እምነት ኣለኒ። ኣገዳሲ እውን እዩ። ብዝኾነ ኣማኑኤል ገብረ ሚካኤል ፈላመይቲ ሽቶ ኣውፂሩ ኣሎ። ኣዝዩ ወሳኒ ብማዕረ ውፅኢት ሕዚ ብኣግሪጌት ካኖ ስፖርት 2 መቐለ 70 እንደርታ 2 ኣሎ። ንመቐለ 70 እንደርታ እዚ ውፅኢት እዚ እውን ከም ዘሕልፋ ዝፍለጥ እዩ። ፀወታ ቀፂሉ ኣሎ። ካኖ ስፖርት ንካኖ ስፖርት ቪሰንቴ ሞንቴሮ፣ ሞንቴሮ ቢኩማ ወርዊሩ ኣሎ። ናይ ትርኩ ዝመስል ሓጎስ ኣገላልፃ እዩ። ሕዚ እውን ኩዕሶ ናብ ፊሊፖ ወነ ብቐሊሉ ተመሊሱ ኣሎ። ፊሊፖ ወነ ንኣሌክስ ተሰማ፣ ኣሌክስ መሊሱ ንፊሊፖ ወኖ። ፊሊፕ ናብ ኣሚኑ ነስሩ፣ ኣሚኑ ናብ ሳሙኤል፣ ኣብ ማእኸል ከባቢ። ሕዚ እውን ቪሰንት ኦሰኖ ናይ ኩዕሶ ንጋንታ መቐለ 70 እንደርታ። ስዩም ወርዊሩ። ያሬድ ብርሃኑ። ያሬድ ዘቐበሎ ኩዕሶ ትኽክለኛ ኣይነበረን፣ ተመንጢሉ። እዚ እውን ብነዊሕ ኩዕሶ። ኣሌክስ ተሰማ፣ ጽቡቕ፣ ጽቡቕ፣ ጽቡቕ ርእሰ ምትእምማን እዩ ኣሌክስ ተሰማ። ሓደ ጋንታ መቐለ 70 እንደርታ ኢሎም መዓንቲ። ኣብ ማእኸል ከባቢ ብርእሱ ጅብሪል። ጅብሪል ናብ ያሬድ ብርሃኑ። ያሬድ ተሓቁ። ይኹን እምበር ናይ ኩዕሶ ንጋንታ መቐለ 70 እንደርታ እዩ። ስዩም ተስፋዬ። ስዮም ተስፋየ ወርዊሩ ንያሬድ ብርሃኑ መሊሱ ያሬድ ሕዚ እውን ንዲዮግራሲያስ፣ ዲዮግራሲያስ ኣብ ክፍሊ ምክልኻል ጋንታ ካኖ ስፖርት ብነዊሕ ብቐጥታ ናብ ንኣሌክስ ተሰማ እዩ። ኣሌክስ ንፊሊፖ ቦኖ። ኣሌክስ ጽቡቕ ኣሎ ሎማዓንቲ ብጋንታ ምምራሕ ደረጃ። ሕዚ እውን ኣሌክስ ሓጺር ኩዕሶ ንስዩም ተስፋየ። ጅብሪል ብነዊሕ ብቐጥታ ናብ ማርኮስ ኦንዶ ተሻሚሎ። ማርኮስ ኦንዶ ናብ ዲዮግራሲያስ፣ ዲዮግራሲያስ መሊሱ ናብ ቪሰንተ ኦሶኖ፣ ቪሰንተ ኦሶኖ መሊሱ ናብ ማርኮስ ኦንዶ፣ ማርኮስ ኦንዶ ብቐሊሉ ናብ ሓለቓ እታ ጋንታ ሞንቴሮ ቢኪማ። ይኹን እምበር ኩዕሶ ወፂኡ ተባሂሉ ናይ ውርወራ ንጋንታ መቐለ 70 እንደርታ ወርዊሩ። ማርኮስ ኦንዶ። ቀጸልቲ 15 ደቂቃ ክቡራት ተኸታተልትና ሓበን ካሕሳይ ንባኸትኩም ከቅርበ። ኣብ 2014 ኣቋጽራ ኣውሮፓውያን ብመልክዕ ኣካዳሚ ብሓገዝ መንግስቲ ሃገረ ስፔን ዝተጣየሸ ካኖ ስፖርት ኣካዳሚ ከምኡ እውን ህዝባዊት ጋንታ መቐለ 70 እንደርታ ኣብ ሓጺር ግዜ ተመስሪታ ሻምፒዮን ግጥማት ፕሪምየር ሊግ ኢትዮጵያ ዓመተ 2011 ከም ዝኾነት ይፍለጥ እዩ። ዴቪድ ካስትሮ ከምኡ እውን ገብረመድህን ሃይለ ጋንትኦም መሪሖም ናብ ሜዳ ወሪዶም። ኣማኑኤል ገብረ ሚካኤል ብዘቑጸራ ብሕታዊት ጎል ድማ 1-0 ጋንታ መቐለ 70 እንደርታ ኣብ ዘመናዊ ስቴድየም ትግራይ መሪሓ ኣላ። ቅጽዓት ሜንቶረ ቢኩማ ሓለቓ ጋንታ ካኖ ስፖርት ኣካዳሚ እዩ። ስዩም ተስፋየ፣ ስዩም ተስፋየ ብነዊሑ ናብ ማውሊ መሊሱ ንስዩም ተስፋየ። ጅብሪል ኣብ ማእኸል ሜዳ ተጻወቲ ሕዚ እውን ጅብሪል ዮናስ ገረሞ ምስ ጅብሪል ሓደ ክልተ እናጻወቱ እዮም ዝርከቡ። ጅብሪል ጽቡቕ ኩዕሶ። ሄኖክ ዮናስ ገረሞ መሊሱ ንሃይደር ሸረፋ ናብ ስዩም ተስፋየ ኣብ ማእኸል ሜዳ ጽቡቕ ፍሰት ኩዕሶ እግሪ እናተዓዘብና ኢና ንርከብ። ብዝተወሰነ መልክዑ ተረጋጊዖም ኣለዉ። ሃይደር ናብ ያሬድ ብርሃኑ ሕዚ እውን ስዩም ተስፋየ ኮይኑ ግና እታ ኩዕሶ ናብ ተጻወቲ ጋንታ ካኖ ስፖርት ኣካዳሚ ሳሊፍ ዲያራ ማሊ እዩ። ብዛ ኣጋጣሚ እዚ ተጻዋታይ እዚ ብመስመር ኢዱ ሮራ ኩዕሶ ንጋንታ መቐለ 70 እንደርታ። ቤንጃሚን ብኢዱ ነኺእዋ። ነጻ ቅላዕ ንጋንታ መቐለ 70 እንደርታ ጀሚሮም ኣለዉ። ኣሚኑ ምስ ሄኖክ ኢሳያስ፣ ዮናስ ገረመው፣ ዮናስ ናብ ሃይደር ሸረፋ፣ ተጻዋታይ ሃገራዊት ጋንታ ኢትዮጵያ። ተመሳሳሊ ስዩም ተስፋየ እውን ሃገራዊት ጋንታ ኢትዮጵያ ንብርክት ዝበሉ ዓመታት ዝተጻወተ እዩ። ጋናዊ ጅብሪል ኣሕመድ። ዝገርም ምንቅስቃስ ይገብሩ ኣለዉ ተጻወትቲ ጋንታ መቐለ 70 እንደርታ። ብነዊሕ ናብ ኣማኑኤል ገብረ ሚካኤል። ኣማኑኤል ገብረ ሚካኤል ኮኸብ ጎል መቑጸሪ ግጥማት ፕሪምየር ሊግ ኢትዮጵያ ዓመት 2011። ዲዮግራሲያስ መንጢልዎ። ቤንጃሚን ዲዮግራሲያስ ናብ ድሕሪት መሊስዎ ኣሎ ናብ ማርያን ኦንዶ። ሕዚ እውን ዲዮግራሲያስ ናብ ድሕሪት መሊስዎ። ሕዚ እውን ቪንሴንት ኤውሶኖ ምስ ፓብሎ ቤርናርዶ፣ ማርቆስ ኦንዶ ሓላው ጎል ጋንታ ካኖ ስፖርት ናብ ሓለቓ ጋንታ ብነዊሕ ዝለኣኻ ብርእሱ ገጭ ኮይኑ ግና ስዩም ተስፋይ ብቐሊል ተቖጻጺርዎ። ሃይደር ሸረፋ፣ ሃይደር ኣማኑኤል ኣሎ ናብ ኣማኑኤል ገብረ ሚካኤል ብቐሊሉ። ኣማኑኤል ገብረ ሚካኤል ኣብ ማእኸል ሜዳ ክልተ ሰለስተ ተጻወቲ ስዩም ተስፋየ፣ ስዩም ናብ ኣማኑኤል ገብረ ሚካኤል፣ ኣማኑኤል፣ ኣማኑኤል ኣብ ሳንዱቕ፣ ኣማኑኤል! ዋ! ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል ዝገርም ምንቅስቃስ ገይሩ፣ ግን ድማ ወርቃዊ ዕድል ከይተጠቐመ ተሪፉ። 2-0 ክመርሐሉ ዝኽእል ዕድል ነይሩ። ጋንታ መቐለ 70 እንደርታ ምስ ካኖ ስፖርት ኣካዳሚ ይካየድ ዘሎ ጸወታ። ቴሌቪዥን ትግራይ ጸወታ ብቀጥታ ናባኹም ናብ ክቡራት ተመልከትና ክበጽሕ ብሕታዊ ስፖንሰርና ጉና ስራሕቲ ንግዲ ሓላፍነቱ ዝተወሰነ ውልቀ ኩባንያ እዩ። ንጉና ስራሕቲ ንግዲ ኣዚና ነመስግን። ሃይደር ሸረፋ ምስ ዮናስ ገረመው፣ ኣሌክስ ተሰማ፣ ስዩም ተስፋየ፣ ስዩም መሊሱ ንኣሌክስ ተሰማ፣ ኣሌክስ ተሰማ ኩዕሶ ብነዊሑ። ስሕተት ሰሪሑ ነይሩ፣ ኮይኑ ግና ጻወትቲ ጋንታ መቐለ 70 እንደርታ ተዋዲዶም ጸኒሖም፣ እታ ኩዕሶ ብነዊሕ ትወጽእ እውን ገይርዋ ኣሎ ፊሊፕ ኦቮኖ። ኢኳቶሪያል ጊናዊ ፊሊፕ ኦቮኖ ምስ ደቂ ሃገሩ እናጻወተ እዩ ዝርከብ። ኣብ ድሕሪት ቪንሴንት ኦሶኖ። ቪንሴንት ኦሶኖ ኩዕሶ እናደፍአ እዩ ዝርከብ። ገብረመድህን ሃይለ ባግራሞት እቲ ጸወታ እናተዓዘበ እዩ ዝርከብ። ቤንጃሚን፣ ቤንጃሚን ብመስመር ማርያን ኦንዶ። ጸወታ ቀጺሉ ኣሎ። ሄኖክ ኢሳያስ። ኦ፣ ኣይተኻኣለን። ማኑኤል ገብረ ሚካኤል ምስ ማውሊ ኮይኑ ግና ዲዮግራሲያስ እታ ኩዕሶ ብነዊሕ ወቒዕዋ ኣሎ። ሰለስተ ዴንዮ፣ ሰለስተ ዴንዮ። ኩዕሶ ውርውራ ስዩም ተስፋዬ። ስዩም ናብ ዮናስ ገረመው። ዮናስ ገረመው ብተኸታታሊ 2010ን 2011ን ምስ ጋንታ ጅማ ኣባጅፋር ከምኡ እውን መቐለ 70 እንደርታ ዋንጫ ፕሪምየር ሊግ ኢትዮጵያ ዝሰዓመ ብሉጽ ተጻዋታይ እዩ። ሄኖክ ኢሳያስ ምስ ሃይደር ሸረፎ። ሃይደር ኩዕሶ ብነዊሑ። ሃይደር ዝለኣኻ ኩዕሶ ማርቆስ ኦንዶ ብቐሊሉ ተቖጻጺርዋ ኣሎ። ጃሬድ ብርሃኑ እዩ ነይሩ። ማርቆስ ሓላዊ ጎል ጋንታ ካኖ ስፖርትስ ኣካዳሚ። ቪንሴንት ኦሶኖ። ብዚ ኣጋጣሚ እዚ ቪንሴንት ኦሶኖ ብጫ ካርድ ዝተመዘዘሉ ተጻዋታይ እዩ። ተኽለ ሰውነቶም ግዝፍ ካብ ዝበሉ ተጻወትቲ እውን ሓደ እዩ። ጸወታ ቀጺሉ ኣሎ። ሰለስተ ዴንዮ። ቀሊል እዩ። ፊሊፕ ኦቮኖ ግን ድማ ከፊቶም ነይሮም። ፊሊፕ ኦቮኖ ብቐረባ። ፊሊፕ ኦቮኖ ኣብ ዝሓለፈ ኣብ ከተማ ማላቦ ተኻይዱ ብዝነበረ ጸወታ ክልተ ጎል ተቖጺርዎ እዩ። ሎማዓንቲ ብዝሓሸ ምንቅስቓስ ክገብር ተባሂሉ ትጽቢት ይግበረሉ። ዮናስ ገረመው ምስ ሃይደር ሸረፋ። ዮናስ፣ ዮናስ ገረመው፣ ዮናስ ሳሊፍ ዲያራ ወዲ ሃገረ ማሊ እዩ፣ ጥፋት ሰሪሑ ኣሎ። ጅብሪል ኣሕመድ ኣብ ማእኸል ሜዳ። ጅብሪል ኣብቲ ናይ ሎማዓንቲ ምንቅስቓስ ጽቡቕ ዝበሃል ምንቅስቓስ ይገብር ኣሎ። ኣብ ዝሓለፈ ሰሙን፣ ኣብ ዝሓለፈ ጸወታ ጽቡቕ ከም ዘይተጻወተ ይዝከር እዩ። ኣማኑኤል ገብረ ሚካኤል ኣይተኻለይ። ኣማኑኤል ሓሊፍዎ። ኣማኑኤል ሓሊፍዎ። ኩርናዕ፣ ኩርናዕ ንጋንታ መቐለ 70 እንደርታ። ዮናስ ገረመው እታ ኩርናዕ ክወቕዓ እዩ። ዋና ዳይና ሳዳም ሑሴን መንሱር። ናይ ሎማን ጸወታ ኣብ መንጎ ጋንታት መቐለ 70 እንደርታን ካኖ ስፖርትስ ኣካዳሚን ይመርሕ ዘሎ ፈላማይ ዓለም ለኻዊ ጸወትኡ ከም ዝኾነ እውን ሰሚዕና ኣለና። ዮናስ ገረመው ኩርናዕ ወቒዑ ኣሎ። ዮናስ ዝወቕዖ ኩዕሶ። ዮናስ ናብ ዝለኣኾ ኩዕሶ። ያሬድ ብርሃኑ! ያሬድ ብርሃኑ! ያሬድ ኣይተጠቐመላን። ብልጽቲ ኩዕሶ ነይራ። ያሬድ ብርሃኑ። ንሕና እውን ሒዝና። ስዩም ተስፋዬ፣ መቐለ 70 እንደርታ ጸቕጢ ፈጢሮም ይጻወቱ ኣለዉ። ብትኽክል እቲ ጸወታ ተቐይሩ። ሓሓሊፉ ኣብ ማእኸል ብጥልቀት ይጻወቱ እሞ ብድሕሪኡ ነዋሕቲ ኳሳሱ። ኣማኑኤል ገብረ ሚካኤል ኣይተኻኣለን። ኣማኑኤል ዝተጎደ ይመስል ብናይ ባዕሉ ስሕተት። ኣማኑኤል ገብረ ሚካኤል ክጉዳእ ዘይብሉ ተጻዋታይ። ሰለስተ ዴንዮ፣ ሰለስተ ዴንዮ። ቀጥታ ናብ ፊሊፕ ኦቮኖ፣ እታ ኩዕሶ ብቐሊል ርኢኽዋ። ፊሊፕ ኦቮኖ፣ ኣማኑኤል ገብረ ሚካኤል ኣብ ቃንዛ እዩ ዝርከብ። ምናልባት ጉድኣቱ ክብድ ዝበለ ከይኮነ ኣይተርፍን። ኣማኑኤል ገብረ ሚካኤል ብልጽቲ ጎል ዘቑጸረ ተጻዋታይ እዩ፣ ከምኡ እውን ቁልፊ ተጻዋታይ ከም ዝኾነ ይፍለጥ እዩ። ጉድኣቱ ግን ክብድ ዝበለ ይመስል፣ ባዕሉ ዝሰርሖ ጥፍኣት እዩ። ዋና ዳይና ሳዳም ሑሴን መንሱር ናብ ኣማኑኤል ገብረ ሚካኤል እናተጓዓዘ እዩ ዝርከብ። ምናልባት ኣማኑኤል ተላዒሉ ኣሎ። ክለዓል እውን ትጽቢት ይግበር እዩ። ጽቡቕ ዝበሃል ምንቅስቓስ ይገብር ኣሎ። ምናልባት ግን ከም ጸወታ ሓበን ጋንታ መቐለ 70 እንደርታ ኣብቶም ፈላሞት 10 ወይ 8 ደቂቕ ብጣዕሚ ተበሊጻ ከም ዝነበረት ገምና ንገልጾ ዝነበርና ኣጋጣሚ ነይሩ። ከም ጋንታ ግን ሕዚ ዝተወደበ ኩዕሶ ንዕዘበሉ ጸወታ ምጽዋት ካብ ትጅምር እያ እውን ጎላት ምቁጻር ዕድላት ምፍጣር እውን ዝጀመረት እሞ ብፍላይ ናይ ኣማኑኤል ገብረ ሚካኤል ኣስተዋጽኦ ግን ዕዙዝ ከም ዝኾነ ንሪኦ ኢና ዘለና። በቲ መንጽር ናቱ ብካሊእ መስመር ብጸጋማይ መስመር ናይ ያሬድ ብርሃኑ ምንቅስቓስ ዝተወሰነ መልክዑ ዝደኸመሉ ኣጋጣሚ ኣሎ እምበር ኣብ ማእኸል ንሃይደር ጅብሪል ዝተወሰነ መልክዑ ካብ ተፃወቲ ጋንታ ካኖ ስፖርት በሊፆም ኩዕሶ ተቆፃፂሮም ይፃወቱ ከም ዘለውን ዘመላኽቱ ምንቅስቃሳት ትገብር ዘላ ክኸውን እውን ትፅቢት ትገብሮ እውን ንሱ እዩ። ምክንያቱ ኣብ ሜዳ ትፃወት ዘላ ጋንታ፣ ጋንታ መቐለ 70 እንደርታን ትፅቢት ትግበረላ ጋንታ ስለ ዝኾነት ብልጫታት ትፅቢት ዝገብር ደጋፊ ኣሎም። ደጋፊ እውን ክድግፍ ዝኽእል ምንቅስቃስ ርእዩ ስለ ዝኾነ ክቕፅል ኣለዎ እዚ ቴምፖ ዝብል እምነት ኣለኒ። ብትኽክል ኣብ ማእኸል ሜዳ ዝርከቡ ተፃወቲ ፀወታ ቀፂሉ ኣሎ። ትፅቢት ከይተገበረሉ ብጣዕሚ ብጣዕሚ ስሕተት፣ ብጣዕሚ ስሕተት ፈጢሮም ነይሮም። ፔድሮ ጆሱስ እታ ኩዕሶ ፈጢርዋ ነይሩ። ሰለስተ ዴኖ ይርከብ ኮይኑ ግን ኣሌክስ ተሰማ ብርእሱ ገጭዋ ኣሎ። ሕዚ እውን ተፃወቲ ጥፍኣት ተሰሪሑ። መቐለ 70 እንደርታ 1፣ ካኖ ስፖርትስ ኣካዳሚ 0። ብድምር ድማ 2 ን2 ይርከባ። እዚ ፀወታ እዚ 90 ደቃይቕ ብከምዚ ዓይነት ውፅኢት ተተዛዚሙ ጋንታ መቐለ 70 እንደርታ ናብ ዝቕፅል ዙር ብቀጥታ ትሓልፍ። ፀወታ ተጀሚሩ ኣሎ። ፊሊፕ ኦቮኖ ብቀጥታ ናብ ያሬድ ብርሃኑ ኮይኑ ግና ማውል ብዝግባእ ቦታ ሓልዮ ይፀንሐን። ሕዚ እውን ኩዕሶ ኢድ ውርወራ ኩዕሶ ንጋንታ መቐለ 70 እንደርታ ማውሊ ብቀጥታ ናብ ዮናስ ገረመው። ዲዮግራሲያስ ብተኽለ ሰውነት በሊፅዎ ንሃይደር ሸረፋ። ሰለስተ ዴንዮ ያሬድ ብርሃኑ ጥፋት ሰሪሑ ኣብ ልዕሊ ሰለስተ ዴንዮ። ዋና ዳይና ሳዳም ሁሴን ሞንስር እውን መጠንቀቕታ እናሃብዎ እዮም ዝርከቡ። ሓለቓ ጋንታ ሜንቴሮ ቢኩማ ናብ ድሕሪት መሊስዋ። ቁፅሪ 4 ፓብሎ ቤርናርዶ መሊሱ ንቪንሴንት ኦሶኖ። ቪንሴንት ኦሶኖ ኩዕሶ እናደፍአ ዝርከብ ነዊሕ ኩዕሶ ኮይኑ ግና ዝኾነ ይኹን ተፃዋታይ የለን። መልሲ ኩዕሶ ንጋንታ መቐለ 70 እንደርታ። ፊሊፕ ኦቮኖ ኣብ ዓመት 2011 ካብቶም ብሉፅ ምንቅስቃስ ዝገበሩ ተፃወቲ ምናልባት እውን ንኮኸብ ሕፅያት ኮይኖም ቀርቡ ካብ ዝኽእሉ ሓደ እዩ። ኣሚኑ ነስሩ ናብ ፊሊፕ ኦቮኖ ንድሕሪት መሊሱ ፀወታ ዝመረፁ ይመስሉ። ሓደ ክልተ እናፀወቱ እዮም ዝርከቡ። ጅብሪል ኣሕመድ፣ ጅብሪል ምስ ጆሴ ፊደል። ሕዚ እውን ጅብሪል ፅቡቕ ኣሎ ሎማዓንቲ። ጅብሪል ኣሕመድ ዓመት ሙሉእ እውን ፅቡቕ ከም ዝነበረ ይፍለጥ እዩ። ተፃወቲ ጋንታ ካኖ ስፖርትስ ኣካዳሚ ምንባብ ኣይረአዮም ዘሎ፣ ተዳኺሞም እውን ይመስሉ። ሕዚ እውን ኣማኑኤል ገብረ ሚካኤል፣ ኣማኑኤል ያሬድ ብርሃኑ ቦይኑ ብርክት ዝበሉ ተፃወቲ ማውሊ ኮይኑ ግና ብቐሊል እታ ኩዕሶ ወፂኣ። ሰለስተ ዴንዮ፣ ሰለስተ ዴንዮ ጥፋት ሰሪሑ ማለት ጌጋ እዩ። ነስዮም ተስፋዬ ብኢዱ ዝደፍአሉ ኩነታት ኣሎ፣ ምኽንያቱ ኣይተፈለጠን። ስዩም ተስፋዬ በዓል ልምዲ ብሉፅ ተፃዋታይ ብርእሲ ዝፃወት። ፓብሎ በርናርዶ እንደገ ኣውፂእዋ ኣሎ። ሕዚ እውን ስዩም ተስፋዬ፣ ስዩም ናብ ማውሊ ክውርውር ትፅቢት ይግበረሉ እዩ። ስዩም ተስፋዬ፣ ስዩም ተስፋዬ ሳዳም ሁሴን መንሱር ናይ ክልቲኦም ተፃወቲ ናይ ሓለቓ ጋንታ ሜንቸረ ቢኩማ ከምኡ እውን ናይ ያሬድ ብርሃኑ ንክክእ ስለ ዝነበረ እዩ። ሃይደር ሸረፋ፣ ስዩም ተስፋዬ፣ ስዩም ተስፋዬ፣ ስዩም ብሳሊፍ ዲያራ ተመንጢሉ ነይሩ ኮይኑ ግና ሕዚ እውን ኩዕሶ ቤንጃሚን ሰለስተ ዴንዮ፣ ሰለስተ ዴንዮ ኩዕሶ ብነዊሑ ናብ ሳሊፍ ዲያራ ኮይኑ ግና ፃወቲ ጋንታ መቐለ 70 እንደርታ ፅቡቕ እዮም ዝርከቡ። ሄኖክ ኢሳያስ፣ ዮናስ ገረመው ኣብ ማእኸል ሜዳ ኩዕሶ ብነዊሑ ናብ ኣማኑኤል ገብረ ሚካኤል እዩ። ሕዚ እውን ኣማኑኤል ኩዕሶ ተቆፃፂሩ። ኣማኑኤል ኸይዱ። ኣማኑኤል፣ ኣማኑኤል፣ ያሬድ! ያሬድ ብርሃኑ ኣይተጠቐመሉን። ኣብ ተቐየርቲ ዝርከቡ ተፃወቲ ካኖ ስፖርት ኣካዳሚ እውን ፅዕንቶ ከም ዘሎ ብዘመላኽት መልክዑ ርእሶም ኣድኒኖም እዮም ዝርከቡ። ሜንቴሮ ኩዕሶ ውርወራ ያሬድ ብርሃኑ ተናፃሪ ፅቡቕ ዘየለ ተፃዋታይ እዩ። ኩርዓትን ምልክትን ከተማና ከተማ መቐለ ከምኡ እውን ህዝቢ ትግራይ። ሓወልቲ ሰማእታት ምስ ስቴድየም ትግራይ። ድምቀት ከተማና። ፀወታ እናቐፀለ እዩ ዝርከብ። ክቡራት ተመልከትና፣ ኣብ መንጎ ጋንታት ካኖ ስፖርት ኣካዳምን መቐለ 70 እንደርታን ኣብ ዘመናዊ ስቴድየም ትግራይ። ስቴድየም ትግራይ ውሱን ክፍተት ኣለዎ፣ ግን ድማ ኣብቲ ፈላማይ ኣህጉራዊ ፀወታ ደገፍቲ መሊኦም እዮም ዘለዉ። ደገፍቲ እውን ተላዒሎም ኣለዉ። ድምፆም ሓፍ ኣቢሎም ጋንቶም እናደገፉ እዮም ዘለዉ። ኣብ ድሕሪት ፓብሎ ቤርናርዶ፣ ፓብሎ ቤርናርዶ ንሜንቴሮ፣ ንቪንሰንቴ ኦሶኖ። ኣብ ማእኸል ሜዳ ዝገርም እዩ። ዮናስ ገረመው ኩዕሶ ልኢኹ ኣሎ። ሕዚ እውን ናብ ድሕሪት ዕድላት ይርከቡ ኣለዉ፣ ግን ድማ ምጥቃም የለን። ጅብሪል ንሃይደር ሸረፋ፣ ሃይደር መሊሱ ንያሬድ ብርሃኑ፣ ያሬድ ብርሃኑ፣ ያሬድ ዝለኣኾ ኩዕሶ ብቐሊሉ ብርእሶም ገጮ መሊሶሞ። ሕዚ እውን ዮናስ ገረመው ምስ ሄኖክ ኢሳያስ፣ ጅብሪል ኣሕመድ፣ ንኣማኑኤል ገብረ ሚካኤል፣ ማርያኖ ኦንዶ ቁፅሪ 2 ማልያ ወድዩ ዝፃወት ተፃዋታይ እዩ። ሕዚ እውን ሄኖክ ኢሳያስ ኩዕሶ ንምውርዋር ተዳልዩ ኣሎ፣ ወርዊሩ ኣሎ። እሱ ዝወረወራ ኩዕሶ ብቀጥታ ኩርናዕ፣ ካልኣይቲ ኩርናዕ ንጋንታ መቐለ 70 እንደርታ። ምናልባት ብተክለ ሰውነት ናይ ማውሊ፣ ያሬድ ብርሃኑ፣ ኣማኑኤል ገብረ ሚካኤል፣ ጅብሪል ኣሕመድ ዝኣምሰሉ ተፃወቲ ነዋሕቲ እዮም። ስለዚ ክጥቀሙሉ ተባሂሉ ትፅቢት ይግበረሉ። እዚ ኣጋጣሚ ስዩም ተስፋዬ እውን ልምዲ ኣለዎ። ዮናስ ገረመው፣ ዮናስ ዝወቕዖ፣ ስዩም ተስፋዬ ስሒትዋ፣ ስሒትዋ ተጀሚሩ ኣሎ። መንቴሮ ጥፋት ሰሪሑ ኣብ ልዕሊ ሴሌሴዴንዮ። ደገፍቲ መቐለ 70 እንደርታ ሕዚ እውን ጎል ይደልዩ ኣለዉ። ድምፆም ሓፍ ኣቢሎም ጋንቶም እናደገፉ እዮም ዝርከቡ። ፓብሎ ቤርናርዶ ምስ ማርቆስ ኦንዶ፣ ኮይኑ ግና ማርቆስ ኦንዶ ሓላዊ ጎል ጋንታ ካኖ ስፖርት ኣካዳሚ ክወቓ። ክቡራት ተመልከትና፣ ኣብ መንጎ ጋንታት መቐለ 70 እንደርታ ከምኡውን ካኖ ስፖርት ኣካዳሚ ይካየድ ዘሎ ፀወታ ብምክትታል ትርከቡ ቴሌቪዥን ትግራይ መሪፅኹም ምሳና ስለ ዘለኹም ኣዚና ኢና ነመስግን። ጉና ስራሕቲ ንግዲ ሓላፍነቱ ዝተወሰነ ውልቀ ማሕበር ብሕታዊ ስፖንሰርና ብምዃኑ ኣዚና ክነመስግን። ጉና ስራሕቲ ንግዲ ሓላፍነቱ ዝተወሰነ ውልቀ ማሕበር፣ ካልኦት ኩባንያታት እውን ኣብ ቴሌቪዥን ትግራይ ስፖንሰር ክትገብሩ፣ ከምዚ ዓይነት ዓበይቲ መርሃ ግብርታት እውን ምሳና ኮይንኩም ክትሰርሑ ትደልዩ ተሊኹም በርና ክፉት እዩ። ሰለሴደንዮ፣ ሰለሴደንዮ። ቀፀልቲ 15 ደቃይቕ ተኸስተ ሓጎስ። ብብልጫ ዝፀወት ምዃኑ እዩ። ጋንታ ካኖ ስፖርት ራብዓይ ኩርናዕ ዝፀወት ረኺባ ኣላ። ሓይዝ ዘሎ ተፃዋታይ እዩ። ብደረጃ ዕድላት ምፍል ጋንታ ካኖ ስፖርት ኣብ ፈላሞት ደቂቃ ዝፈጠረቶም ዕድላት ኣይደገመቶም። ሰለሴደንዮ ሻሚዎ፣ ፊሊፖ ወነ ብቐሊሉ፣ ፊሊፖ ወነ ብቐሊሉ ተቆፃፂርዎ ብነዊሕ ድማ ሻሚዩ። ኦሴ ማውሊ ኣሎ። ኣማኑኤል ገብረ ሚካኤል። ኦኔም ኣማኑኤል ማውሊ! ኦሴ ማውሊ! ኦሴ ማውሊ ወዲቑ። ጽቡቅ ካውንተር ኣታክ ኩዕሶ ነይሩ። ጉና ስራሕቲ ንግዲ እዚ ጸወታ እዚ ብቐጥታ ናብ ክቡራት ተኸታተልትና ክነመሓላልፍ ስፖንሰር ስለ ዝኾነና ኣዚና ኦንዶ ብነዊሕ ሻሚዩ። ስዘሻዮ ብቐጥታ ናብ ደገ ይወፅዩ። ጋንታ ካኖ ስፖርት ሓደ ተፃዋታይ ትቕይር ኣላ። ኣናቶሊዮ ዝበሃል ተፃዋታይ ምዃኑ እዩ። ኣናቶሊዮ፣ ኣናቶሊዮ ናብ ሜዳ ክኣቱ ዝዳሎ ዘሎ ተፃዋታይ እዩ። ፔድሮ ጆሴ ንምቕያር ማለት እዩ። ብየማናይ ክፍሊ ምጥቃዕ እዚ ዝበሃል ምንቅስቃስ ኣይገበረን። እዚ ተፃዋታይ እዚ ኣይተርኣየን። ትክክለኛ ቀይር ዘለዎ ዓይነት ውሳነ ወሲኖም ዝበል እምነት ኣለኒ። ፊሊፖ ወነ ኩዕሶ ብድሕሪት። ፊሊፖ ወነ ናብ ሄኖክ ኢሳያስ። ሄኖክ ኢሳያስ ምስ ያሬድ ብርሃኑ፣ ሕዚ እውን ሄኖክ ኢሳያስ ነዊሕ። ሕዚ ኩዕሶ ምስ ጋንታ ካኖ ስፖርት እያ ዘላ። ብነዊሕ ተሻሚያ ኩዕሶ እዩ። ሕዚ ተቐይሩ ዝኣተወ ይኹን እምበር ኢሳያስ ብነዊሕ ኣውፅእዎ። ናይ ኣየር ኩዕሶ ብተደጋጋሚ ንዕዘብ ኣለና። ቪሰንቶ ኦኖ እውን ፓብሎ በርናርዶ ንደገ ኣውፅኡ። ናይ ኣየር ኩዕሶ ንጋንታ መቐለ 70 እንደርታ። ዝሑል ምናልባት ብፍላይ እታ ጎል ምስ ኣቑፀረት ጋንታ መቐለ 70 እንደርታ ብደረጃ ምንቅስቃስ ዋላ እኳ እታ ጋንታ ብልጫ እንተሃለዋ ዝፈጠረቶም ዕድላት ናይ ክልቲአን ጋንታታት ምምጥጣን ከመይ ኣማኑኤል! ኣማኑኤል ዝገርም ዕድል ረኺቡ ነይሩ። ብነዊሑ ካብ ሄኖክ ኢሳያስ ዝተለኣኸ ኩዕሶ ብጣዕሚ ዝገርም ዕድል ነይሩ። ምናልባት ኣቐዲምካ ዘለልካዮ ሕቶ፣ ቤንጃሚን ተጎዲኡ ይመስል። ሄኖክ ኢሳያስ እውን ብጫ ካርድ ተመዚዙሉ ኣሎ። ሄኖክ ኢሳያስ እውን ተመሳሳሊ ምስ ጋንታ መቐለ 70 እንደርታ ከምኡ እውን ጅማ ኣባጅፋር ክልተ ዋንጫ ፕሪምየር ሊግ ኢትዮጵያ ዝዓተረ እዩ። ኣጥቃዓይ ካኖ ስፖርት ኣካዳሚ ቤንጃሚን ጥፋኣት ተሰሪሕሉ ሰውነቶም ርኣይ ይከኣል እዩ። ብዚ ኣጋጣሚ እዚ ክቡራት ተመልከትና ኣንቶ ዘለልኻዮ ሕቶ ግን ምናልባት ናይ ካኖ ስፖርት ኣካዳሚ ምድኻም ንጋንታ መቐለ 70 እንደርታ እውን እቲ ፀወታ ክዝሕል ምኽንያት ኮይኑ ዝብል እምነት ኣለኒ። መቐለ 70 እንደርታ ምዃኑ እዩ። ነፃ ክላዕ ንጋንታ ካኖ ስፖርት ተዋሂቡላ ሕዚ ሓላዊ ጋንታ ማርኮስ ኦንዶ እዩ ናብ ማርያኖ ኦንዶ ቀቢልዎ ዘሎ። ማርያኖ ኦንዶ ሕዚ እውን ብጆሴፍ ይኹን እምበር ተፃወቲ ጋንታ መቐለ 70 እንደርታ ኩዕሶ መንፂ ናይ እግሪ ኳስ ጋንታ መቐለ 70 እንደርታ ሕዚ ናይ ኢድ ኩዕሶ እዩ። በርከት ደጋፋይ እንደርታ ከም መጠን ደገፉ ማለት በዝሑ ክድግፋ ይንዕዘቦን ዘለና ዕድላት ክፍጠሩ ሓደ ሓደ ግዜ ድምፂ ከስምዑ ጥራሕ ተዘይኮይኑ ዝኾነ ናብ ሳንዶ ጋንታ ካኖ ስፖርት ብምብፃሕ ጋንታ መቐለ 70 እንደርታ ብልጫታት ኣለዋ። ኩዕሶ ብድሕሪት ዘሎ ኣሌክስ ተሰማ፣ ኣሌክስ ብነዊሕ ስዞ ኩዕሶ ብቐጥታ ናብ ማርኮስ፣ ማርኮስ ኦንዶ ናይ መሰወሶ ኣይ ከም ኣጀማምርኦምን መናእሰይ ተፃወቲ ጋንታ ካኖ ስፖርት ኣብ ማእኸል ብልጫ ተወሲድዎም ዕድላት ክፈጥሩ እውን ኣይተዓዘቡን እዮምን። ሕዚ እውን ኩዕሶ ምስ መቐለ 70 እንደርታ ኣማኑኤል ገብረ ሚካኤል፣ ኣማኑኤል ናብ ያሬድ ብርሃኑ፣ ናብ ዮናስ፣ ዮናስ ናብ ስዩም ተስፋዬ፣ ስዩም ናብ ሃይደር ሸረፍ ኣብ ማእኸል፣ ሃይደር ናብ ጅብሪል፣ ትክክለኛ ኩዕሶ ኮነን ተመንጢሉ ጅብሪል፣ ዲዮግራሲያስ፣ ዲዮግራሲያስ ኣብ ማእኸል ከባቢ ናብ ድሕሪት መሊሱ ኣሎ፣ ናብ ማርያኖ ኦንዶ መሊሱ ዲዮግራሲያስ ኣብ ማእኸል ከባቢ ሳሊፍ ዲያራ፣ ሳሊፍ ተሓዲጉ፣ ሃይደር ሸረፋ፣ ሳሊፍ ሕዚ እውን፣ ሳሊፍ ዲያራ ፅቡቅ ኩዕሶ እዩ። ይኹን እምበር ጀብሪል ጥፋት ፈፂምካ ተባሂሉ ነፃ ቅላዕ ንጋንታ ካኖ ስፖርት፣ ነፃ ቅላዕ ንጋንታ ካኖ ስፖርት። ሳሊፍ ዲያራ ሓፂር ኩዕሶ ንዲዮግራሲያስ፣ ዲዮግራሲያስ ንሳሊፍ ሕዚ እውን፣ ሳሊፍ ብነዊሑ ናብ ሳንዱቕ ጋንታ መቐለ 70 እንደርታ ልኢኹ ነይሩ። ፊሊፕ ኦቨኖ ብቐሊሉ ተቆፃፂርዎ። እዚ ዝበሃል ፈተና ኣይተፈተነን ፊሊፕ ኦቨኖ። ነዊሕ ኩዕሶ ሻምዩ ኦቨኖ ዝወቕዖ ኩዕሶ ማርያኖ ኦንዶ እዩ ብየማናይ መስመር። ማርያኖ ኦንዶ ናብ ኣንቶኒዮሎ ዝበሃል ሓድሽ ተቐያሪ እታ ጋንታ እዩ። ይኹን እምበር ኣየርከባን። ናይ ኢድ ኩዕሶ ንጋንታ መቐለ 70 እንደርታ። ጅብሪል ተቐቢሉ ሄኖክ ኢሳያስ፣ ሄኖክ መሊሱ ፅቡቅ ኩዕሶ መሊሱ ሄኖክ፣ ሄኖክ ምስ ሃይደር ሸረፋ ናብ ድሕሪት ኩዕሶ ሕዚ ስዩም ተስፋዬ፣ ስዩም ተስፋዬ ሓደጋ ነይሩ ኣብ ማእኸል። ሃይደር ሸረፋ ተሓዲጉ። ሕዚ እውን ኩዕሶ ምስ ሴሌሴ ዴኖ፣ ሴሌሴ ዴኖ ናብ ቤንጃሚን፣ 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 ቤንጃሚን! ዋው! ዝገርም ዕድል ተረኺቡ፣ ዝገርም ጎል ድማ ኣውፂርዎ። ሸተተት ኣቢልዎም ኩሎም ተኸላኸልቲ ጋንታ መቐለ 70 እንደርታ ኣሚኒ ነስሩ፣ ስዩም ተስፋዬ ብዋናነት ዋጋ ዘኽፍል ምንቅስቓስ ገይሮም ቤንጃሚን ፈላማይ ጎል ጋንታ ካኖ ስፖርት ኣውፂሩሎም። ካኖ ስፖርት 1 መቐለ 70 እንደርታ 1። ብድምር ውፅኢት ካኖ ስፖርት 3 መቐለ 70 እንደርታ 2 እዩ። መንእሰይ ተፃዋታይ እዩ። ምናልባት ሓበን ኣብዚ ጉዳይ ገለ ክትብለኒ ይደሊ። እዚ ተፃዋታይ እዚ ከም ዝሓለፈሉ መንገዲ ምናልባት ናይ እኒ ኣሚኒ ነስሩ ምውዳእ ከም ዘሎ ኮይኑ ናይ ስዩም ተስፋዬ ኣወዳድቃ ወይ ድማ ዝተቐባበሉ ኣጋጣሚ ከም ዘሎ ኮይኑ ናይ ቤንጃሚን ኣጨራርሳ ግን ከየድነቅካ ምሕላፍ ኣይግባእን። ብትኽክል እዩ። ምናልባት ለሎ ስሕተታት ምጥቃም ማለት ከምዚ ዓይነት ዋጋ ከኽፍል ከም ዝኽእል ምዕዛብ ይከኣል እዩ። ሕዚ ኩዕሶ ተቆፃፂሮም ፅቡቅ ተፃዊቶም ኣብ ዝበሃለሉ ግዜ ዘለዎም እቲ ሪትም ሓሊኻ ምኻድ ግን ክፍተት ከም ለሎ ዝተዓዘብናሉ ኩነታት ኣሎ እሞ ብጣዕሚ ልሕዝን እዩ። ያው ዓብዪ ስሕተት እዮም ፈፂሞም። ምናልባት ስዩም ያው ጥፋት ተሰሪሕኒ ብዝብል ዓይነት ምልክት ዝሃበሉ ኩነታት ኣሎ። ግን ቤንጃሚን ልገርም ኣጥቃዓይ እዩ። ያው ዋና ኣጥቃዓዮም ከም ዝኾነ እውን ይፍለጥ እዩ እሞ ፅብቕቲ ጎል እዩ። ብዝግባእ እውን ዝተጠቐመላ ኩነታት ኣሎ ማለት እዩ። ግርም ክቡራት ተኸታተልትና፣ እዚ ምንቅስቓስ እዚ ምናልባት ጋንታ መቐለ 70 እንደርታ ብብልጫ ትፀወቶ ዘላ ዓይነት ፀወታ ጎላት እንተዘየቁፂርካሉ ትርጉም ኣይክህሉን። ዛጊድ ብዘሎ ውፅኢት ወዳቒት እያ ጋንታ መቐለ 70 እንደርታ። ደገፍታ እውን እዚ ውፅኢት እዚ ዝደልይዎ እንድሕር ኮይኖም ፅዕንቶ ክፈጥሩ ኣለዎም ዝብል እምነት ኣለኒ። ፀወታ ካብ ዝጅመር ኣስታት 38 ደቃይቕ እዮም ተቆፂሮም ዘለዉ። ኩርናዕ ንጋንታ መቐለ 70 እንደርታ እዩ። ዝተወቕዐ ኩርናዕ ኣሎ። ኣማደል ስዩም ተስፋዬ ነይሩ። ሳሊፍ ዲያራ ሕዚ እውን ኩዕሶ ኣብ ሳንዱቕ እያ ዘላ። ኣማደል ገብረ ሚካኤል ኣይረኸባን። ስዩም ተስፋዬ፣ ስዩም ተስፋዬ ሕዚ እውን ስዩም ሞንቴሮ ኣሎ። ሞንቴሮ ምስ ያሬድ ብርሃን እዩ። ምስ ኣማኑኤል ገብረ ሚካኤል ነይሩ። ናይ ኩዕሶ ተወርዊሩ፣ ስዩም ወርዊርዎ። ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል። ወሲዮም ኣውሊ ጥፋት ተፈጺሙኒ ኢሉ ወዲቑ ነይሩ። ይኹን እምበር ኣድቫንቴጅ እዮም ሂቦም ዳይና። ትኽክለኛ ውሳነ ነይሩ። ይኹን እምበር ኣማኑኤል ገብረ ሚካኤል ዝወቕዖ ኩዕሶ ዕላሙ ዝሓለወ ኣይነበረን። ንደገ ይወፂኡ ብቐሊሉ። ስለዚ ካብ ሕዚ ሰዓት ተፃወቲ ጋንታ ካኖ ስፖርት ዘሎ ኣጋጣሚታት፣ ዘሎ ዕድላት ኣሕሊኻ ናይ ምኻድ ኣጋጣሚታት ክጥቀሙ ተኽእሎታት ኣሎ። ማርኮስ ኦንዶ ኩዕሶ ብነዊሕ ሻም እዩ። ይኹን እምበር ንደገ ወፂኡ ናይ ዱር ወራን ጋንታ መቐለ 70 እንደርታ እዩ። ኣብ ቀዳማይ እግሪ እውን ተፃወቲ ጋንታ መቐለ 70 እንደርታ ባዕሎም ብዝፈጠርዎ ጌጋታት ዋጋ ከም ዝኸፈሉ ኢና ሓበሬታ ዘለና። ብፍላይ ንበዓል ጅብሪል ሕዚ እውን ናይ እኒ ስዩምን ኣሚኑ ነስርን ምንቅስቓስ ዝነኣድ ኣይነበረን። እታ ጎኒ ክትቁፅር ልዑል እጃም ነይርዎም። ጅብሪል ኣሕመድ ሕዚ ኣብ ማእኸል ጅብሪል ብነዊሕ ናብ ማውሊ ነይሩ። ይኹን እምበር ዲዮግራስያስ ተቆፃፂሩ። ዲዮግራስያስ ተሓዲጉ። ጅብሪል ሕዚ እውን ጅብሪል፣ ዋው፣ ፅቡቅ ኩዕሶ ነይሩ። ፅቡቅ ኩዕሶ። ናይ ኢድ ኩዕሶ ንጋንታ መቐለ 70 እንደርታ። ጅብሪል ተቐቢሉ ኣሎ። ናብ ድሕሪት ናብ ሄኖክ ኢሳያስ። ሄኖክ ብነዊሕ ይኹን እምበር ናብ ተኸላኸልቲ ጋንታ ዲዮግራስያስ ሕዚ። ዲዮግራስያስ ናይ ኢድ ኩዕሶ እዩ ንጋንታ መቐለ 70 እንደርታ ሕዚ እውን። ስዩም ናብ ጅብሪል ሕዚ እውን ስዩም መሊሱ ናብ ኣሌክስ ተሰማ። ኣሌክስ ተሰማ ሕዚ እውን ተደሪብዎ ኣሎ። ዋጋ ዘኽፍሉ ዓይነት ውሳነታት እዮም ኣብ ኣሌክስን ኣሚኑ ከምኡ እውን ስዩም ንሪኦም ዘለና ገለገለ ውሳነታት። ዝኾነ ተፃወቲ ጋንታ ካኖ ስፖርት ምናልባት ሽቶ ምስ ኣቑፀሩ ምርግጋዕ ነገራት ትሪኦሎም ኣለኻ። ፓውሎ በርናንዶ፣ ፓውሎ በርናንዶ ይኹን እምበር ሕዚ እውን ተኸላኸልቲ ተፃወቲ ጋንታ መቐለ 70 እንደርታ ኣለዉ። ኣማኑኤል! ኦ፣ ፔናልቲ! ፔናልቲ! ፍጹም ቅላዕ! ፍጹም ቅላዕ ሂቦም ጅቡታዊ ዳይና። ፍጹም ቅላዕ ሳዳም ሑሴን መንሱር ናይዚ ፀወታ ፈላማይ ፍጹም ቅላዕ ሂቦም ኣለዉ። ኣይኣመኑሉን ተፃወቲ ጋንታ ካኖ ስፖርት። ዝገርም ጨዋነት ባይዘው። ሓላዊ ማዕጾ ጋንታ ካኖ ስፖርት ማርኮስ ኦንዶ ንውሳነ ዳይና ኣይትቃወሙ ዓይነቱ መልእኽቲ የመሓላሊፉሎም ነተፃወቱ። ፍጹም ቅላዕ ተረኺቡሎ። ኣማኑኤል ገብረ ሚካኤል ናብ ጎል ክቕይሮ ትፅቢት ይግበር። ማርኮስ ኦንዶ ምስ ኣማኑኤል ገብረ ሚካኤል። ኣዝዩ ወሳኒ ፀወታ፣ ኣዝዩ ወሳኒ ዕድል እዩ እዚ ዕድል እዚ። እዚ ዕድል እዚ ምስ ዝሰሓት ግን ብመዳይ ስነ ልቦና እውን ተፃወቲ ጋንታ መቐለ 70 እንደርታ ክህልዎ ዝኽእል ፅዕንቶ፣ ኦስዮ ማውሊ ከምኡ እውን ኣማኑኤል ገብረ ሚካኤል ኣለዉ። ኦስዮ ማውልን ናይ ራሽፎርድን ፖግባን ናይ ኔይማርን ካቫንን ተመሳሰልቲ። ስለዚ ኦስዮ ማውሊ ዝወቕዖ ይመስል። ኦስዮ ማውሊ ገብረ መዲና ኢለ ዝኾነ ነገር ኢልዎም ይኸውን እዩ። ኦስዮ ማውሊ ኣህጉራዊ ልምዱ ክጠቕሞ ይኽእል ዝብል ግምት ኣሎኒ። ኦስዮ ማውሊ፣ ኦስዮ ማውሊ፣ ኦስዮ ማውሊ! ጉድ! ፓሎ መሊስዎ። ልክዕ ትማሊ ማርኮስ ራሽፎርድ ጋንታ ማንቸስተር ዩናይትድ ፔናልቲ ረኺባ ከም ዝሰሓቶም ኦስዮ ማውሊ እውን ፓሎ መሊስሉ። ኩርናዕ ተወቂዑ ሕዚ። ይኹን እምበር ሕዚ እውን ተፃወቲ ጋንታ ካኖ ስፖርት ኣውፂኦምዎ። ዋው! ከቢድ እዩ። እዚ ዕድል እዚ ምስ ዘይምጥቃም። ጅብሪል ኣሕመድ ኣብ ማእኸል። ጅብሪል። ጅብሪል ሕዚ እውን ማውሊ ኣሎ። ኣክሮባቲክ ብዝኾነ ኩዕሶ ወፂኡ ኣሎ። ናይ ዱር ወረር ጋንታ መቐለ 70 እንደርታ። ጅብሪል ኣሕመድ፣ ጅብሪል ናብ ዮናስ ገረመው፣ ሃይደር ነይሩ፣ ያሬድ፣ ያሬድ ብርሃኑ፣ ተሻሚሎ፣ ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል ሕጂ ተሓዲጉ ብሞንቴሮ። ሞንቴሮ ነዊሕ ወሶ። ንደገ ወፂኡ ናይ ኩዕሶ ንጋንታ መቐለ 70 እንደርታ። ኦሴ ማውሊ ዝረኸቦ ፍጹም ቅላዕ። ዋው፣ ሃይደር ሸረፋ፣ ሃይደር ንጅብሪል። ጅብሪል ብነዊሕ ናብ ሳንዱቅ ጋንታ ካኖ ስፖርት እዩ። ማርኮስ ኦንዶ ብቐሊሉ ተቖጻጺርዎ። ብቐሊሉ ተቖጻጺርዎ። ግዜ ናይ ምጥፋእ ምልክታት፣ ኣድቫንተጅ ናይ ምሕላው ምልክታት እዮም እዚኦም። ደጋፋይ ጋንታ መቐለ 70 እንደርታ ፈዚዙ ኣሎ። ኦንዶ ብነዊሕ ኣሻሚዩ ስዩም ተስፋይ ብርእሱ ገጭዩ። ሕዚ እውን ኩዕሶ ኣብ ማእኸል ተፃወቲ ጋንታ ካኖ ስፖርት ናብቲ ናይ መጀመርታ ቴምፖ ምምፃእ ዓይነት ጀመሩ ይመስሉ። ሴሌሴ ዴኖ፣ ሴሌሴ ዴኖ ሓሊፉ፣ ጥፋት ተፈፂሙ። ነፃ ቅላዕ ትኽክለኛ ስዩም ተስፋዬ ጥፋት እዩ። ነፃ ቅላዕ ንጋንታ ካኖ ስፖርት። ደቂ ኣሸንዳ ናብ ስቴድየም ትግራይ። ደቂ ኣሸንዳ ያው እዚ ዝመስል ዕድል ፍጹም ቅላዕ ለይምጥቃም ማለት ብጣዕሚ መሕዘኒ እዩ። ደገፍቲ ጋንታ መቐለ 70 እንደርታ እውን ዝሓዘንሉ ኩነታት ኣሎ እሞ ክልቲኦም ተፃወቲ እውን ኣማኑኤልን ያው ማውልን እውን መን ይውቃዕ መን ይውቃዕ ዝዓይነቱ ምልክት ስለ ዝነበረ ብጣዕሚ ዓብዪ ዕድል እዩ። በቃ ንጋንታ ካኖ ሓደ ካብ ሜዶም ወፃእ ጎል ምቁፃሮም እዩ። ተወሳኺ ድማ ዘይምጥቃም እዩ። ገረመ ክቡራት ሰማዕትና፣ ፈላማይ 45 ደቂቃ ፀወታ ተዛዚሙ ኣሎ። ብማዕረ ውፅኢት ምዃኑ እዩ። ጋንታ ካኖ ስፖርት 1፣ መቐለ 70 እንደርታ 1 ብዝኾነ ውፅኢት። ዝገርም ዕድል እዩ ነይሩ፣ ግን ድማ ሕዚ እውን ናይ ምጥቃም ፀገማት ኣሎ። ሄኖክ ሳሊፍ ሓዱሽ ኣብ ካልኣይ 45 ደቃይቕ ተጠናኺሮም ዝመፁ ይመስሉ። ካኖ ስፖርት ኣካዳሚ ኣማኑኤል ገብረ ሚካኤል፣ ኣማኑኤል ብማርያኖ ኦንዶ ናብ ማውሊ፣ ኣማኑኤል ገብረ ሚካኤል፣ ኣማኑኤል፣ ኣማኑኤል፣ ኣማኑኤል ገብረ ሚካኤል ኩርናዕ መቐለ 70 እንደርታ። ተፃወትቲ ካኖ ስፖርት ኣካዳሚ ምናልባት ትማሊ ዝረኸብናዮ ሓበሬታ ከም ዘመላኽቶ ኤፍሬም ኣሻማ ተኣትዩ ተማቕል ዘሎ ይመስል። ዮናስ ገረመው፣ ዮናስ ብነዊሑ፣ ጅብሪል ኣይተጠቐመላን። ሰለስተ ደንዮ፣ ሴለስ ስዩም ተስፋይ። እዚ እውን ተፃወትቲ ካኖ ስፖርት ኣካዳሚ ኣይተኻልን። ጅብሪል ናብ ድሕሪት መሊስዋ። ኣሚኑ ናብ ስዩም ተስፋይ። ኣብ ሜዶም እዩ ዝፃወቱ ዘለዉ ተፃወትቲ መቐለ 70 እንደርታ። መሊሱ ንሃይደር ሸረፋ። ሃይደር ናብ ኣሚን ነስሩ። ኣሚን ነስሩ ሕዚ እውን ሃይደር ሸረፋ። ሃይደር ናብ ያሬድ ብርሃኑ። ግና ናይ ትኹረት ፀገም ኣለዎ። ሕዚ እውን ያሬድ ብርሃኑ። ጅብሪል ኣሕመድ ተመንጢሎም። ኣናቶልዮ ቤንጃሚን ልባል ቆልዓ ምናልባት ፈጣን ከም ዝኾነ እዩ ዘርኢ። ኣማኑኤል ገብረ ሚካኤል፣ ኣማኑኤል፣ ኣማኑኤል፣ ኣማኑኤል። ዋና ዳይና ሳዳም ሁሴን መንሱር ፍቃደኛ ኣይኮኑን ፍጹም ቅላዕ ንምሃብ። ማርቆስ ኦንዶ ኣብ ድሕሪት ቪንሴንቴ ኦሶኖ፣ ኣብ ማእኸል ሜዳ ጆሴፍ ፊደል፣ ኣናቶልዮ፣ ቀጥታ ናብ ሃይደር። ጥፍኣት ተሰሪሑ፣ ጥፍኣት ተሰሪሑ። ሳሊፍ ዲያራ። ሕዚ እውን ኩዕሶ ብነዊሑ ቪንሴንት ኦሶኖ ብርእሱ ገጭዋ። ኣማኑኤል ገብረ ሚካኤል ምስ ዮናስ ገረመው። ኣብ ድሕሪት ሄኖክ ኢሳያስ። ሄኖክ፣ ዮናስ ገረመው ናብ ጅብሪል። ጅብሪል ኣሕመድ፣ መውሊ ናብ ድሕሪት መሊስዋ። ሕዚ እውን ሃይደር ሸረፋ። ስዩም ተስፋዬ። ስዩም። ሕዚ እውን ስዩም ተስፋዬ። ስዩም ተስፋዬ። ቀሊል ኩዕሶ ግን ድማ ኩርናዕ ዲዮግራሲያስ። ኣማኑኤል ገብረ ሚካኤል ወይ ድኻም ወይ ድማ ጉድኣት ዘለዎ ይመስል። ተጻወትቲ መቐለ 70 እንደርታ ጎል ከቑጽሩ ትጽቢት ይግበረሎም እዩ። ብንጽጽር ፓብሎ ቤርናርዶ እዩ ዝነውሐ ተጻዋታይ። ተወቂዓ ኩርናዕ፣ ተወቂዓ! ኣቤት፣ ኣቤት፣ ኣቤት! ቀልዲ እዩ ዝመስል። ዝገርም ዕድል እዩ። ብዚ ኣጋጣሚ እዚ ማርቆስ ኦንዶ ብእግሩ ክወቅዕ ፈቲኑ ነይሩ። ዝተጎድአ እውን ይመስል። ዋና ዳይና እዚ ዕለት ሳዳም ሑሴን መንሱር ምስ ማርቆስ ኦንዶ ሕክምናዊ ሓገዝ ክረክብ ሰብ ሞያ ሕክምና እናጸውዑ እዮም ዝርከቡ። ብትኽክል ምናልባት ሰዓት ብምጥፋእ ውጽኢቶም ዓቂቦም ክወጽሉ ዝኽእሉ ዕድላት ንምፍጣር ይመስል። ዋላ በዓል ሞያ ሕክምና እውን ከመይ ዓይነት ጉያ ይጎይ ከም ዘሎ ናብ ዝተጎድአ ተጻዋታይ ምዕዛብ ይከኣል እዩ። ዲዮግራሲያስ፣ ሳሊፍ ዲያራ፣ ሴሌሶ ዴንዮ፣ ጆሴ ፊደል፣ ቤንጃሚን ከምኡውን ፔድሮ ጆሴ ኣብቲ ናይ ሎማን ጸወታ ዝሐሸ ይንቀሳቐሱ ዘለዉ ተጻወትቲ እዮም። ኣብ ምክልኻል እውን ሓለቓ ጋንታ ሜንቴሮ ቢኩማ ሓዊሱ ማርያኖ ኦንዶ፣ ቪንሰንት ኦሶኖ ከምኡውን ፓብሎ ቤርናርዶ። ጽቡቕ ዝበሃል ምንባብ ኣለዎም እዞም ሰገናት። ካብ 17 ክሳብ 20 እዩ ዕድሞም። ትማሊ ካብ ዋና ኣሰልጣኒ እታ ጋንታ ዴቪድ ካስትሮ ዝረኸብናዮ ሓበሬታ ከም ዘመላኽቶ፣ ሰለስተ ዝኣኽሉ ተጻወትቲ ብፈረንሳውያን ጋንታታት ይድለዩ ከም ዘለዉ፣ እዚ ኣካዳሚ እዚ ንሃገራዊት ጋንታ ኢኳቶሪያል ጊኒ ቢ እውን መብዛሕትኦም ተጻወትቲ ካብዚኦም ዝምረጹ። ብጣዕሚ ዝገርም ተኸስተ፣ ካብቶም 11 ቀወምቲ ተጻወትቲ ብዘይካ ወዲ ሃገረ ማሊ ሳሊፍ ዲያራ መብዛሕትኦም ንቢ ጋንታ ካብ ካኖ ስፖርትስ ኣካዳሚ እዮም ዝሕረዩ። ዓበይቲ ተጻወትቲ እውን ናብ ካኖ ስፖርትስ ኣካዳሚ ብምምጻእ ከም ዘበረታትዕዎም፣ ብሃገረ ስፔን እውን እዚ ኣካዳሚ እዚ ከም ዝሕገዝ ሰሚዕና ኣለና። ልምዲ ተዝኾነና ማዕዳና እውን ብዚ ኣጋጣሚ እዚ ክነሕልፎ ንደሊ ኢና። ምኽንያቱም ብቐሊል ገንዘብ እዞም ተጻወትቲ እዚኦም ብቑዓት እዮም። እዚ ወዲ 17 ዓመት እዩ። ማርያኖ ኦንዶ፣ ጅብሪል ማእኸል ሜዳ ሕዚ እውን ጅብሪል ሕዚ እውን ብርእሱ ገጭዩ ኣሎ። ከክንዲ ኩዕሶ ሰብ ምሽፋን ዝመረጸ ይመስል ማውሊ። ኣብ ምጥቃዕ ዝርከቡ ተጻወትቲ መቐለ 70 እንደርታ። ማለት ዘካይዳ እዚ ግን ብሓፈሻ ንጋንታ መቐለ 70 እንደርታ ዘዋጽእ ታክቲክ መሲሉ ይስምዓና ኣነ። እቲ ንምንታይ ሲ ማለት ብጉልበት ትጻወት እንድሕር ኮይንካ ተጻወትቲ ጋንታ ካኖ ስፖርት ብዝኾነን ዘይኮነን ምኽንያት እናወደቑ ግዘ ከጥፍኡ ዝደልዩሉ ኣጋጣሚ እውን ስለ ዘሎ፣ ተጻወትቲ ጋንታ መቐለ 70 እንደርታ ከምታ ኣብ ቀዳማይ 45 ጀሚሮምዎ ዝነበሩ ተደጋጋሚ ናብ ሳንዱቕ ጋንታ ካኖ ስፖርት ብምብጻሕ ዕድላት ክፈጥሩ ኣለዎም ዝብል እምነት ኣለኒ። ካብዚ ብተወሳኺ ግን ክቕየሩ ዝግብኦም ተጻወትቲ ዘለዉ መሲሉ እውን ይስምዐኒ። ኣረ ሓደጋ! ኣረ! ኣሌክስ ተሰማ! ኣሌክስ ተሰማ! ኣሌክስ ተሰማ ሕዚ እውን ኣብኡ ዘሎ። ምንም ከምዚ ዓይነት ውሳነ፣ ዋጋ ዘኽፍል ውሳነ ሒዝካ ኣብ ኣህጉራዊ ውድድር ምስታፍ ብጣዕሚ ክኸብድ እዩ። ኣሌክስ ተሰማ ዝውስኖም ዘለዉ ድፍረት ዝተመልኦ ውሳነታት ኣብ ፈላማይ 45 ደቂቃ እውን ርኢና ኢና። ሕዚ እውን ደጊምዎ ነይሩ። ብኢዱ ሒዝዎ ነይሩ። በዚ መሰረት እንተዝወድቕ ነይሩ ፔናልቲ ዝበሉ ዕድል ወይ ነፃ ቅላዕ ዝበሉ ዕድል እውን ነይሩ። ብዝኾነ ዘይምንባብ ትርድአሎም ወይ ድኻም ከም ዘለዎም ትርድአሎም ተፃወትቲ ጋንታ መቐለ 70 እንደርታ። ኣብ በዓል ጅብሪል ዝተወሰነ ፃዕርታት ኣሎ ንሃይደር፣ ይኹን እምበር ኣብ ክፍሊ ምክልኻል ብጣዕሚ ክመሓየሽ ዘለዎ መሲሉ ይስምዓኒ። ንሱ ጥራሕ ኣይኮነን፣ ክብር ዝበለ መጉዳእቲ ይመስል ጆሴ ፊደል ዝፈጸሞ ጽፋት እዩ። ጽፋት እዩ። ንመጀመርያ ግዜ ዳኛ ክኸቡ ተጻወትቲ ጋንታ ካኖ ስፖርት እውን። ተጻወትቲ ጋንታ መቐለ 70 እንደርታ ግን ለባማት ክኾኑ ኣለዎም። ብግዜኦም ክጥቀሙ ኣለዎም፣ ክቕልዱ የብሎምን ዝብል እምነት ኣለና ኣነ። ብዝኾነ ተጻወትቲ ክትቅይር ትጽቢት ይግበረላ ጋንታ መቐለ 70 እንደርታ። ብፍላይ ድማ እኒ ኤፍሬም ኣሻማው ኣትዮም ክፈጥርዎ ዝኽእሉ ጽዕንቶ ኣሎ። ኣብ ቀዳማይ እግሪ እውን እንተኾነ ኣብ ኢኳቶሪያል ጊኒ ተቐይሩ ጎል ትኾን ኩዕሶ ከም ዘቐበለ ንዘክር ኢና። ስለዚ ናይ ንበዓል ያሬድ ብርሃኑ ኣበርክቶ እዚ ዝበሃል ኣይኮነን። ካብዚ ብተወሳኺ ኣብ ማእኸል፣ ብፍላይ ሰንተር ባክ ዘለዉ ተጻወትቲ እውን ብዝተወሰነ መልክዑ ናይ ስዩም ተስፋዬ እውን ዘተኣማምን ኣይኮነን ምስቲ ዝፈጠሮ ጌጋታት። ብዝኾነ ግን ዕድላት ብምፍጣር ጋንታ መቐለ 70 እንደርታ ዝሐሸት ተዘይኮይና ዋጋ ክትከፍል እያ። ጎል ተተቖጺርዋ ኣብቂዑ ጉዳይ ክሳብ ሕዚ 3 ን2 ስለ። ብትኽክል። ያው ነፃ ቅላዕ፣ ሃይደር ሸረፋ ይቕየር ዘሎ ተፃዋታይ ይመስል። ገብረመድህን ሃይለ ያው ሕዚ ተቐይር ተፃወቲ ቅይር ፅቢት ይግበረሉ እዩ። ኤፍሬም ኣሻማ ኣትዩ ኣሎ። ያው ኤፍሬም ኣሻማ ኣብ ዝሓለፈ ጸወታ ጋንታ ካኖ ስፖርት ምስ መቐለ 70 እንደርታ ኣብ ዝነበረ ጸወታ ኣማኑኤል ገብረ ሚካኤል ዘቑጸራ ጎል እሱ ዘቐበላ ከም ዝነበረት ይዝከር እዩ። ብዝሓዝ ዘሎ ኣካይዳ ግን ጋንታ መቐለ 70 እንደርታ ምንም ዘዋጽእ ዓይነት ኣይመስልን። ማርቆስ ኦንዶ ብቀጥታ ዝተላኸት ኩዕሶ ኣብ ኢዱ ዓሪፋ ኣላ። ምንቅስቓስ መቐለ 70 እንደርታ ዘሐጉስ ኣይመስልን፣ ግን ድማ ሓሓሊፉ ዝፈጥርዎም ዕድላት ናብ ጎል ተቐይሮሞም ስዒሮም ክወፅሉ ዝኽእሉ ዕድላት ሕዚ እውን ኣብ ኢዶም እዩ። ፊሊፕ ኦቮኖ፣ ሄኖክ ኢሳያስ፣ ንኣሚኑ ነስሩ፣ ኤፍሬም ኣሻማ ፈላመይቲ ኩዕሶ ረኺቡ ነይሩ። ማርያኖ ኦንዶ፣ ተፃወቲ ካኖ ስፖርት ኣካዳሚ ብዚ ኣጋጣሚ እዚ ያው ድራማ ምስራሕ ዝጀመሩ ይመስሉ። ሰዓት ምጥፋእ። ማርያኖ ኦንዶ፣ እዞም ቆልዑ እዚኦም ተስፋ ሃገራዊት ጋንታ ኢኳቶሪያል ጊኒ እዮም። ትማሊ እውን ከም ዝነገሩና ያው ትልሞም ኣብ ካፍ ቻምፒዮንስ ሊግ ኣፍሪካ ነዊሕ ጉዕዞም ሓደ ከም ዘይኮነ ዝገለጸሉ ኩነታት ኣሎ። ግን ድማ ልምዲ ክረኽብሉ ተባሂሉ እውን ትጽቢት ከም ዝግበር እዩ። ዋና ኣሰልጣኒ ዴቪድ ካስትሮ ቀይ መስቀል ሓገዝ ዝጠየቐሉ ኩነታት ኣሎ። ደገፍቲ መቐለ 70 እንደርታ እውን ያው ስቕታ ዝመረጹ ይመስሉ። ብዘይካ ሓሓሊፉ ብትኽክል ብጣዕሚ ዝገርም። ካብዚ ብተወሳኺ ቴምፖ ብዝተወሰነ መልክዑ ተፃወቲ ጋንታ መቐለ 70 እንደርታ ዕድላት ክፈጥሩ ወይ ኩዕሶ ክምስርቱ ክፍትኑ ከለዉ ዝጥቀምሉ ዓይነት ታክቲክ እዩ ዘካይዳ ዘሎ። ብጣዕሚ ዘዋፅእ ታክቲክ እዩ ከም ጋንታ። ተፃወቲ ጋንታ መቐለ 70 እንደርታ ብኣንፃሩ እዮም ክኸዱ ዘለዎም። ስለዚ ከምዚ ዓይነታት ቀፀልቲ ክኸውን ከም ዝኽእል እውን ምግማት ትኽእል ኢኻ። ብዝኾነ ዳይና ብጫ ሂቦምዎ ኣለዉ። ቅልል ዝበለ ምግባር ስለ ዝነበረ። ማርያኖ ኦንዶ ብጫ ተዋሂቡሉ ሰዓት ኣጥፊእኻ ብዝብል ኣናቶሊዮ ኩዕሶ ተኺሉ ኣሎ። ብነዊሕ ዝወቅዕ ይመስል። ብዚ ኣጋጣሚ እዚ ካብ 17 ክሳብ 20 ዓመቶም ኢልና ኣለና። ግን ድማ ዝኽተልዎ ዘለዉ ፍልስፍናን ጥበብን ግን ናይ ዝበሰለ ጋንታ ዝመስል። እዞም ቆልዑ እዚኦም እዮም። እዚ ቆልዓ እዚ ዕድሜኡ ክንደይ ክኸውን ከም ዝኽእል ምግማት ቀሊል እዩ። መቐለ 70 እንደርታ እዚ ዕድል እዚ ክጥቀምሉ ትጽቢት ይግበር እዩ ማለት እዩ። ኣናቶሊዮ ኩዕሶ ብነዊሑ እሱ ዝለኣኻ ኩዕሶ ብቀጥታ ፊሊፕ ኦቮኖ፣ ፊሊፕ ኦቮኖ እውን መሊሱ ብነዊሑ ናብ ማውሊ። ኤፍሬም ኣሻማ፣ ኤፍሬም! ኤፍሬም ሸፊንዎ። ኤፍሬም ሕዚ እውን፣ ኤፍሬም ኣሻማ። ቪንሰንት ኦሶኖ ብርእሱ ገጩ ንደገ ኣውፅእዋ። ኩርናዕ ንጋንታ መቐለ 70 እንደርታ። ኣታ እንደ ዕድል እዩ ኣይጥቀሙን ዘለዉ። ብስለት ጎድሎም እዩ። ሄኖክ፣ ዮናስ ገረመው ጀሚሮም። ዮናስ ገረመው፣ ዮናስ ገረመው። ስሕተት። ሳሊፍ ዲያራ ምስ ኣናቶሊዮ። ሰለሰ ዶንዮ ብቀጥታ ናብ ቤንጃሚን እዩ ዝመስል። ሰለሰ ዶንዮ ተሸፊኑ ብኣሌክስ ተሰማ። ፊሊፕ ኦቮኖ ሕዚ እውን መሊሱ ብነዊሑ። ምንም ዓይነት ምንባብ የለን። ያሬድ ብርሃኑ፣ ኣማኑኤል ገብረ ሚካኤል፣ ማውሊ፣ ካልኣይ 45 ደቂቓ ናበይ ኣትዮም ዘብል እዩ። ክቡራት ተመልከትና፣ ኣብ መንጎ ጋንታት መቐለ 70 እንደርታ ከምኡውን ካኖ ስፖርት ኣካዳሚ ይካየድ ዘሎ ጸወታ ንካኖ ስፖርት ኣካዳሚ ቤንጃሚን፣ ንመቐለ 70 እንደርታ ድማ ኣማኑኤል ገብረ ሚካኤል ጎል ከም ዘቑጸረ ይፍለጥ እዩ። ክልተን ጋንታት ድማ 1 ን1 ኣለዋ። ጋንታ መቐለ 70 እንደርታ ምስ ካኖ ስፖርት ኣካዳሚ ብቀጥታ ናብ ክቡራት ተመልከትና ክበጽሕ ብሕታዊ ስፖንሰርና ጉና ስራሕቲ ንግዲ ሓላፍነቱ ዝተወሰነ ውልቀ ኩባንያ እዩ። ኣዚና ነመስግን። ምናልባት ሰዓት ምጥፋእ ተታሒዞም ኣለዉ። ሳሊፍ ዲያራ ወዲቑ ብጫ ተመዚዙሉ ኣሎ ብሳዳም ሁሴን መንሱር ዋና ዳይና ዝዕለት እዮም። ኮሚሽነር ኣሚር ዑስማን መሓመድ ሓሚድ ድማ ኮሚሽነር ሱዳናዊ ኮሚሽነር እዮም። ሰዓት ምጥፋእ ቀጺሉ ኣሎ። ንዝቕጽሉ 15 ደቓይቕ ድማ መሳርሕተይ ተኸስተ ሓጎስ ናባኹም ከቕርበልኩም እዩ። ምክትታልኩም ቴሌቪዥን ትግራይ ግበሩ። ክቡራት ተኸታተልትና፣ ተጻወትቲ ጋንታ ካኖ ስፖርት ዝኽተልዎ ዘለዉ ኣጻውታ ብጣዕሚ ብሉጽ ሜላ እዩ ክትብሎ ትኽእል ኢኻ ንባዕሎም። ዳይና እውን ብዝተወሰነ መልክዑ ምርግጋዕ ልክዕ ገለገለ ተጻወትቲ ጋንታ ካኖ ስፖርት ከምቲ ቅድም ኢልካ ጠቐስካዮ ሓበን ዝኽተልዎ ዘለዉ ታክቲ ብጣዕሚ ብሱል እዩ። ናይ ዓበይቲ ጋንታታት ልምዲ ዘለዎም ተጻወትቲ ዓይነት ምንቅስቃስ እዮም ዝገብሩ ዘለዉ። ብኣንጻሩ ተጻወትቲ ጋንታ መቐለ 70 እንደርታ እዚ ዝበሃል፣ ኧረ ጉድ! ተደጋገምቲ ግዜ ምጥፋኣት እዮም። ተደጋገምቲ ግዜ ምጥፋኣት እዮም። ብነዊሕ ተሻሚሎ ኩዕሶ ቀጥታ ንደገ እዩ። ናይ መልሲ ኩዕሶ ንጋንታ መቐለ 70 እንደርታ። ምናልባሽ ጋንታ መቐለ 70 እንደርታ ሓንቲ ጎል እኳ እንተውፂራ ማዕረ እየን ዝኾና ብድምር ውፅኢት። ስለዚ ወይ ናብ ፍጹም ቁላዕ ከምርሓ እየን ወይ ገሊአን ጋንታታት ተወሳኺ። ኤፍሬም ማሻማው! ኤፍሬም ማሻማው! ኤፍሬም! ኦፍሳይድ! ካብ ፀወታ ወፃኢ! ካብ ፀወታ ወፃኢ! ሙሉጌታ ወልደ ጊዮርጊስ ናብ ሜዳ ንምእታው እናተዳለወ ዘሎ ተፃዋታይ ጋንታ መቐለ 70 እንደርታ እዩ። ሃይደር ሸረፋ ዝወፀሉ ዕድል ኣሎ። ወፂኡ ድዩ ቅድም ኢሉ? ማርኮስ ኦንዶ ካሊእ ናይ ኢድ ኩዕሶ ሄኖክ ኢሳያስ፣ ሄኖክ ንማውሊ። ሕዚ እውን ነዊሕ ኩዕሶ ካብ ሓላዊ ጎል ናብ ሓላዊ ጎል እዩ። ፊሊፖ ቦኖ ካሊእ ነዊሕ ኩዕሶ። ኣማኑኤል ያሬድ፣ ያሬድ። ጽቡቕ ዕድል ነይሩ እዚ እውን። ይኹን እምበር ማርኮስ ኦንዶ ብቐሊሉ ዝድፈር ዓይነት ሓላዊ ልዳት ኣይኮነን። ኣሌክስ ተሰማ ኣብ ርእሱ ገጭዩ። ማርያኖ ሞንቴሮ ቅረታ ናብ ማርኮስ ኦንዶ። ማውልሎ። ይኹን እምበር ኦንዶ ብነዊሕ። ብዝገርም ኣጻውታ ጋንታ መቐለ 70 እንደርታ ናብ ዘይተፈለጠ ክወርድ ገይሮምዎ ተጻወትቲ ጋንታ ካኖ ስፖርት። ናይ ሓደ ጋንታ ብሉጽነት ዘርኢ ዓይነት ምንቅስቃስ እዩ። ምናልባት ናይ ሓደ ጋንታ ተጻራሪ ጋንታ ታክቲክን ቴክኒክን ተረዲእኻ ጸወትኡ ተባላሽካ ኣሎ እውን ሓደ ውጽኢት ሒዝካ ክትወጸሉ ትኽእል መንገዲ ስለ ዝኾነ። ኣናቶሊዮ ብመስመር ኣናቶሊዮ ኣሎ ሕዚ ኣሻሚዩ። ሕዚ እውን ተጻወትቲ ጋንታ ካኖ ስፖርት ተረጋጊዖም እዮም ጸወቱ ዘለዉ። ኣብ ማእኸል ዲዮግረሲያስ ብነዊሕ ናብ ኣናቶሊዮ እዩ ተቐይሩ ዝኣተወ ተጻዋታይ። ናይ መልሲ ኩዕሶ ንጋንታ መቐለ 70 እንደርታ። ሙሉጌታ ወልደ ጊዮርጊስ ብያሬድ ብርሃኑ። ያሬድ ብርሃኑ ተቐይሩ ወፂኡ ኣሎ። ኣሌክስ ተሰማ። ኣሌክስ ብነዊሕ ቪንሰንት ኣሎ። ናይ ኩዕሶ ኩርናዕ ከባቢ ንጋንታ መቐለ 70 እንደርታ። ኣማኑኤል በዓል ወሪሩ። ዮናስ ገረመው። ኣማኑኤል፣ ኣማኑኤል ካሊእ ናይ ኩዕሶ ሕዚ እውን። ናይ ኩዕሶ ሕዚ እውን። ስዩም ተስፋዬ። ዮናስ ገረመው። ዮናስ ናብ ሳንዱቕ ኣሻሚዎ። ኤፍሬም ኣሻማው ኣሎ። ኤፍሬም ነጢሩ ጎል ዘእተወሉ ዕድል ኣልልካ ምግማት ከቢድ እዩ። ሕዚ እውን ሄኖክ ኢሳያስ። ሙሉጌታ ኣናቶሊዮ ጋንታ ካኖ ስፖርት ተጻዋታይ ንምቕያር እናተዳለወ ትርከብ። ጅብሪል ኣሕመድ፣ ሄኖክ ኢሳያስ። ብጣዕሚ ዝገርም። ቤንጃሚን፣ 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 ቤንጃሚን ሕዚ እውን ኤፍሬም ኣሻማው። ኤፍሬም፣ ኣሌክስ ኣሎ። ኣሌክስ ተሰማ። ፌር ፕለይ ዝቕጽል ይኸውን ጸወታ። ሄኖክ ኢሳያስ ተጎዲኡ ወፂኡ። ታፈሰ ሰርካ ኣብ ተቐያሪ ወንበር ስለ ዘሎ ናቱ ቦታ ተኪኡ ክጻወት ይኽእል እዩ። ምናልባሽ ታፈሰ ሰርካ ዘሎ ኣብ ክፍሊ ምክልኻል ጋንታ መቐለ 70 እንደርታ ዘሎ ደንበርበር ክፈትሕ ዝኽእል ተጻዋታይ እውን መሲሉ ይስምዓና ኣነ። ሄኖክ ኢሳያስ ወይ ብመስመር ዝፈጠሮ ጽዕንቶ የለን። ዝኾነ ቅልል ዝበለ መጉዳእቲ ተጋጢምዎ ደገ ወፂኡ ኣለና ኢድ ወርወራ እዩ ወይ ጸወታ ብፌር ፕሌይ ክጅምር ምስ ጋንታ መቐለ 70 እንደርታ ስለ ዝነበረት ኩዕሶ። ጸወታ ድሕሪ ዕረፍቲ ካብ ዝጅመር 19 ደቃይቕ ተቖጺሮም ኣለዉ። ማርያኖ ኦንዶ፣ ማርያኖ ኦንዶ ናብ ሴሌሴዲኖ፣ ሴሌሴዲኖ ኣይረኸባን። ሕጂ ተኸላኸልቲ ሞንቴሮ፣ ሞንቴሮ ሳሊፍ ዲያራ ነይሩ። ሕዚ እውን ሴሌሴዲኖ፣ ሴሌሶ ብጣዕሚ ጽቡቕ ቴክኒካዊ ዓቕሚ ዘለዎም ተጻወቲ እዮም። ቤንጃሚን ኣሎ። ብርእሱ ተገጭዎ ወፂኡ ሃይደር ኣሎ። ኣይ ናይ ሃይደር ኩዕሶ። ናይ ኩዕሶ ንጋንታ መቐለ 70 እንደርታ እዩ። ኩኩ ዝበሃል ተጻዋታይ ናብ ሜዳ ንምእተው። ኣማደን! ማርኮስ ኦንዶ። ማርኮስ ኦንዶ ብቐሊሉ ኩዕሶ ተቖጻጺሩ። ዕድላት ኣይተፈጠሩን። ሕዚ እውን ብወገን ጋንታ መቐለ 70 እንደርታ ነዋሕቲ ኳዕሳሱ ብምጥቃም ኣሎ፣ ግን ዕላማኦም ዝሓለወ ኣይኮንን። ማርያኖ ኦንዶ ሕዚ ኣብ ማእኸል ንቤንጃሚን፣ ቤንጃሚን ኩዕሶ ረኺቡ ነይሩ። ናይ ውርወራ ንጋንታ መቐለ 70 እንደርታ። ኣማኑኤል ገብረ ሚካኤል፣ ሕዚ እውን ኣማኑኤል ናብ ኤፍሬም ኣሻማው፣ ኤፍሬም ኣሻማው ተቐይሮም ዝኣተዉ ተጻወትቲ ዝደኸመ ምንቅስቓስ ይገብሩ ኣለዉ። ሕዚ እውን ኣብ ዝረኣይናዮም 5 ደቃይቕ ሙሉጌታ ወልደ ጊዮርጊስ፣ ኤፍሬም ኣሻማው፣ ጋንታ ካኖ ስፖርት ፈላማይ ተጻዋታይ ተቐይራ ኣላ። ካልኣይ ተጻዋታይ ቅድም ኢላ ንጆሴፍ ፊደል ንፔድሮ ጆሴ ምቕያራ ዝዝከር እዩ። ሕዚ ተኸላኸላይ ፓውሎ በርናርዶ ቀይራ ተውፅላ ብኩኩ ንምትካእ ምዃኑ እዩ። እዚ ውፅኢት እዚ ዘሎ ምንቅስቓስ ምናልባት ካልኦት ጎላት ክውፀሉ ዝኽእል ዕድል ከም ዘሎ ዘመላኽት ኣይኮነን። ተፃወቲ ጋንታ ካኖ ስፖርት ዕድላት እንተፈጢሮም ግን ክጥቀሙሎም ከም ዝኽእሉ ፅቡቕ ዕድል ነይሩ ሕዚ። ይኹን እምበር ሞንቴሮ ኣውፅእዎ። ሕዚ እውን ኩዕሶ ምስ ኣማኑኤል ገብረ ሚካኤል ኣላ። ኣሻሚዎ ኣድራሻ ይፍለጥን። ናይ መልሲ ኩዕሶ ንጋንታ ካኖ ስፖርት እዩ። ማርኮስ ኦንዶ። ኩዕሶ እግርና ሓበን። ኩዕሶ እግርና ኣብ ካሊእ ጫፍ ከም ዘሎ ዘመላኽት እዩ ዝበል እምነት ኣለኒ እዚ ውፅኢት እዚ። ጋንታ ፋሲል ከነማ እውን ትማሊ ኣብ ታንዛንያ ዳሬ ሰላም ብኣዛም ጋንታ ከም ዝተሰዓረ ዝዝከር እዩ። ጋንታ መቐለ 70 እንደርታ እውን ዛጊድ ብዘሎ ምንቅስቓስ ተስፋታት ኣሎ ምባል ኣይከኣልን፣ ምኽንያቱ ዝተፈጠረ ዕድል ስለ ዘይተዓዘብና። ስለዚ ተናእሰ 17፣ 18፣ 20 ዝዓመቶም ተፃወትቲ ጋንታ ካኖ ስፖርት ከምዚኦም ዓይነት ጋንታ ክፈጥሩ እንድሕር ዝኽእሉ ኮይኖም ናይና ኩዕሶ እግሪ ደጋፋይ እምበር ኩዕሶ እግሪ ኣይኮነን ምባል ይከኣል። ያው ብትኽክል ገሊጽካዮ ኣለኻ። ኣብዚ ኣጋጣሚ እዚ ጋንታ መቐለ 70 እንደርታ ይትረፍ ከም ሃገር እቲ ኩዕሶ እግሪ ኣብ ዝተሓተ ደረጃ ዝርከብ ሃገራት ምዕራብ ኣፍሪካ እዚ ጋንታ እዚ ኣካዳሚ እዩ። ኣካዳሚ ማለት ንዋና ሊግ ሻምፒዮን ክኾኑ ዝኽእሉ ዕድላት እውን ዝፈጥሩሉ ኣጋጣሚታት ኣሎ። ስለዚ ያው ዘይምርዳእ ዘሎ ይመስል። ዋና ዳይና ሳዳም ሁሴን መንሱር። ቅላዕ ሂቦም ኣለዉ ንጋንታ መቐለ 70 እንደርታ ዮናስ ገረመው። ስለዚ ምዕራብ ኣፍሪካ ኩዕሶ ዓብዪ እዩ። ንሕና ድማ ብየመን፣ ኣፍጋኒስታን ከምኡውን ሶርያ ንብለጽ ሃገራዊት ጋንታ ከም ዝኾነ ይፍለጥ እዩ። ስለዚ ናቱ ጸይ ጅብሪል፣ ጅብሪል እሞ መዓዝ ጎል ከእቲ ገርም ዕድል እዩ ነይሩ። ኩርናዕ እዩ። ጅብሪል ምናልባት ቁመቱ ሎማዓንቲ ክጥቀመሉ ትጽቢት ይግበር እዩ። ብትኽክል። ኩርናዕ ኩዕሶ እዩ። ተሻሚ ጅብሪል ኣሎ ሕዚ እውን። ካሊእ ሊዳት መሊሱ ኣሎ። ሕዚ እውን ኩዕሶ ኣብ ሳንዱቅ ጋንታ ካኖ ስፖርት። ወፂኡ። ሰለስተ ዲኖ። ቤንጃሚን ብርስ ገጩ። ማርያኖ ኦንዶ። ሄኖክ ኢሳያስ። ብዝግባእ ተቖጻጺሮምዎ ተጻወትቲ ጋንታ ካኖ ስፖርት። ካልኣይ ኣብዚ ጸወታ እዚ ብፓሎ ዝተመለሰ ካልኣይ ፈተነ ነይሩ ምባል ይከኣል። ጸወታ ቀጺሉ ኣሎ። ሙሉጌታ ንጅብሪል፣ ጅብሪል ናብ ሄኖክ ኢሳያስ፣ ኤፍሬም ኣሻማው፣ ኤፍሬም ኣሻማው፣ ኤፍሬም ኣሻማው ጥፋት ተፈጺምዎ። ቅላዕ ንጋንታ መቐለ 70 እንደርታ እዩ። ሄኖክ ኢሳያስ ብነዊሕ ሻም እዩ። ቀሊል ኩዕሶ፣ ብጣዕሚ ቀሊል ኩዕሶ እዩ። ብጣዕሚ ቀለልቲ ኩዕሶ እዮም። ማውሊ ብርእሱ ዝገጨዎ ኩዕሶ ነይሩ። ማርኮስ ኦንዶ እዚ ዝበሃል ከቢድ ፈተነ ኣይተፈተነን። ማርኮስ ኦንዶ ብነዊሕ። ጋንታ መቐለ 70 እንደርታ ብድምር ውፅኢት 3 ን2 እናተመርሐት ትርከብ። ሆሴ ማውሊ ሎማዓንቲ እናተንሸራተተ እዩ ዝርከብ። ማውሊ ሕዚ እውን ኦፍሳይድ ዝነበረ ይመስል፣ ይኹን እምበር ፀወታ ቀፂሉ እዩ። ቤንጃሚን ናብ ድሕሪት ተመሊሱ። ቤንጃሚን፣ ቤንጃሚን ፅቡቅ ኩዕሶ። ሕዚ እውን ምስ ካኖ ስፖርት ናይ ኣየር ኩዕሶ ንጋንታ ካኖ ስፖርት። ታፈሰ ሰርካ ብሄኖክ ኢሳያስ ትኽክለኛ ኣቀያይራ እዩ ዝብል እምነት ኣለኒ። ናይ መከላከያ ተፃዋታይ ታፈሰ ሰርካ። ማርያኖ ወንዶ፣ ማርያኖ ወንዶ ወርዊሩ ናብ ኣናቶሊዮ። ሕዚ እውን ማርያኖ ብነዊሕ ኣሚን ነስሩ ዝመርሑ ዘለዉ ይመስሉ ተፃወቲ ጋንታ መቐለ 70 እንደርታ። ፊሊፖ ወኖ ብነዊሕ ሻሚዎ። ዲዮግራሲያስ ብርእሱ ገጩ። ሕዚ እውን ሙሉእ ሙሉእ ተፃወቲ ጋንታ ካኖ ስፖርት ኣብ ማእኸል ብልጫታት ኣለዎም። ፊሊፖ ቦኖ ናብ ሙሉጌታ ወልደጊዮርጊስ። ሙሉጌታ ናብ ዮናስ ገረመው እዩ። ዮናስ ገረመው ናብ ድሕሪት ስዩም ተስፋዬ። ስዩም ናብ ጅብሪል። ጅብሪል ሙሉጌታ። ኤፍሬም ኣሻማው ጽቡቅ ኩዕሶ ሳንዱቕ። ኤፍሬም ኣሻማው። ማውሊ! ኦ! ሆሴ ማውሊ ዕላሙ ዘይሓለወ ፈተነ ብርእሱ። ኤፍሬም ኣሻማው ድሪብል ጌርካ ናይ ምእታው ዓቕሚ ዘለዎ ተጻዋታይ እዩ። ማርኮስ ኦንዶ ከም ግምትና ግን ኣይኮነን ሓበን። ምናልባት እዞም ተጻወቲ እዚኦም መናእሰይ ተጻወቲ እዮም። ብርክት ዝበለ ደጋፋይ ዝኣተዎ ስቴድየም ትግራይ ከደናግጾም ይኽእል እዩ ዝብል ግምታት ነይርና። ምንም ዝተደናገጹ ካልኦት እዮም። ካልኦት ተጻወቲ፣ ገለ ተጻወቲ ጋንታ መቐለ 70 እንደርታ ይመስሉ። ኣብ ካኖ ስፖርት ምሉእ ብምሉእ ብዓርሰ ምትእምማን ጸወቶም እናካየዱ እዮም ዝርከቡ። 27 ደቃይቕ ተቖጺሮም ናይ ኢድ ውርወራ ንጋንታ መቐለ 70 እንደርታ እዩ። ኣማኑኤል ወርዊሩ ናብ ሳንዱቕ ተሳጊሩ ነይሩ። ይኹን እምበር ሕዚ እውን ቪንሰንት ወሰን ኣውፂእዎ። ቤንጃሚን፣ ቤንጃሚን ሓሊፍዎም። ቤንጃሚን ጅብሪል ኣሎ። እዞም ነዋሕቲ ኳዕሳት እዚኦም ግን ንማውሊ እና ኣማኑኤል ገብረ ሚካኤል ከመይ ገይሮም እዮም ክምችውዎም ኣይርዳእንን። ካብ ፊሊፖ ቦኖ ጀሚሩ ተኸላኸልቲ እታ ጋንታ ኩሎም ነዋሕቲ ኳዕሳት እዮም ዝጥቀሙ ዘለዉ። ብኣንጻሩ ኩኩ፣ ኩኩ ንማርያኖ ወንዶ፣ ሳሊፍ ዲያራ ነይሩ። ናይ ኣየር ኩዕሶ ንጋንታ መቐለ 70 እንደርታ ሙሉጌታ። ታፈሰ ሰርካ፣ ታፈሰ ንኣሚኑ፣ ኣሚኑ ንስዩም፣ ስዩም ተስፋዬ፣ ስዩም ብነዊሕ። ኣባ ማውሊ፣ ማውሊ! ኧረ ጉድ! ካሊእ ብኽነት፣ ካሊእ ዕድል ባኺኑ። ሕዚ እውን ሆሴ ማውሊ ፍሎፕ ኢሎም መዓንቲ። ሆሴ ማውሊ፣ ማውሊ ተቐቢሉ ሕዚ እውን ናይ ኣየር ኩዕሶ። ኣማኑኤል ገብረ ሚካኤል ኣይረኸቦን። ኣናቶሊዮ ታፈሰ ሰርካ፣ ጅብሪል ኣሕመድ፣ ጅብሪል፣ ጅብሪል ናብ መን እዩ? ኣድራሻ ኣይፍለጥን። ብቐሊሉ ናብ ማርኮስ ኦንዶ። ጉና ስራሕቲ ንግዲ ሓላፍነቱ ዝተወሰነ ውልቀ ማሕበር ፀወታ እዚ ቴሌቪዥን ትግራይ ብቐጥታ ናባኻትኩም ክመሓላለፍ ስፖንሰር ዝገበረ ትካል እዩ። ኣዚና ነመስግን። ቀፀልቲ 15 ደቃይቕ ሓበን ካሕሳ። ማርቆስ ኦንዶ ኩዕሶ ብነዊሑ ኣብ ማእኸል ሜዳ ሙሉጌታ። ሕዚ እውን ኩዕሶ ምስ ሙሉጌታ ኣላ። ናብ ኤፍሬም ኣሻማ፣ ኤፍሬም ኣሻማ። ኣማኑኤል ገብረ ሚካኤል፣ ኣማኑኤል ኸይዱ። ኣማኑኤል ገብረ ሚካኤል ዝቕበሎ ይኹን ዘቐብሎ ሰብ የለን። ሕዚ እውን ምስ ኣማኑኤል ገብረ ሚካኤል እያ ኩዕሶ ዘላ። ቪንሴንቴ ኦሶኖ መንደቕ እዩ። ናጻ ቅላዕ ተዋሂቦም ኣለዉ ንጋንታ መቐለ 70 እንደርታ። ቪንሴንቴ ኦሶኖ። ዋና ዳይና ዝዕለት ሳዳም ሁሴን መንሱር ኩዕሶ ተኺሎም ኣለዉ። ኣማኑኤል ገብረ ሚካኤል ድኻምን ብትኽክል ሎማዓንቲ ዝኾነ ይኹን ሓጋዝ የብሉን። ብፍላይ ናብ ማውሊ ይርከቡ ዘለዉ ዕድላት ዘይምጥቃም ግን ኣዝዩ ኣዝዩ ዘጉህ እዩ። ዋና ዳይና ዝዕለት ሳዳም ሁሴን መንሱር፣ ሓገዝቶም ድማ ሳላሕ ኣብዲ መሓመድ፣ ሊቫን ኣብድራዛቕ መሓመድ ከምኡውን ቢላል ኣብደላህ እስማዒል እዮም። ኮሚሽነር ሱዳናዊ ኮሚሽነር ኣሚር ዑስማን መሓመድ ሓሚድ እዮም። ዋና ዳይና ወይ ድማ ዋና ኣሰልጣኒ ጋንታ ካኖ ስፖርት ኣካዳሚ ድማ ዴቪድ ካስትሮ ይበሃል። ኣማኑኤል ገብረ ሚካኤል ነፃ ቅላዕ ንምውቃዕ ተዳልዩ ኣሎ። ኣማኑኤል ገብረ ሚካኤል፣ ኣማኑኤል ተስፋ ጋንታ መቐለ 70 እንደርታ ተለምልም ኩዕሶ ረኺቡ ኣሎ። ብቐሊሉ ብቐሊሉ ርእሱ ገጩ ንደገ ኣውፂእዋ ኣሎ። ሕዚ እውን ኣማኑኤል ገብረ ሚካኤል። ክቡራት ተኸታተልትና፣ ኣብ መንጎ ጋንታታት ካኖ ስፖርት ኣካዳሚ ጅብሪል ዋ! ጸወታ ወጻኢ። ጸወታ ወጻኢ። ካብ ጸወታ ወጻኢ። ጋንታታት መቐለ 70 እንደርታን ካኖ ስፖርትን ካብ ዘመናዊ ስቴድየም ትግራይ ብቀጥታ ብቴሌቪዥን ትግራይ እናተኸታተልኩም ትርከቡ ክቡራት ተመልከትና፣ ታፈሰ ሰርካ ናብ ድሕሪት፣ ኣሚኑ ነስሩ፣ ኣሚኑ መሊሱ ናብ ኣሌክስ ተሰማ፣ ኣሌክስ ይውስኖም ዘለዉ ውሳነታት ሓሊፉ ሓደገኛታት እዮም። ሙልጌታ መውሊ ብጣዕሚ ዝገርም። ተፃወትቲ መቐለ 70 እንደርታ ይመርሑ ዘለዉ እዮም ዝመስሉ። ማርቆስ ኦንዶ እታ ኩዕሶ ብቐሊሉ ተቆፃፂሩ፣ ግዘ እውን ምጥፋእ ኣይተኻለን። ማርቆስ ኦንዶ ብነዊሑ ታፈሰ ሰርካ፣ ኤፍሬም ኣሻማ፣ ሙልጌታ ወልደ ጊዮርጊስ፣ ጅብሪል ኣሕመድ፣ ኤፍሬም፣ ኤፍሬም ኣብ ማእኸል ሜዳ ኩዕሶ እናደፍአ ይርከብ። ብቀጥታ ናብ ኣማኑኤል ገብረ ሚካኤል። ኣማኑኤል ጆናስ፣ ኣቤት፣ ኣቤት፣ ኣቤት። ሕዚ እውን ዕድላት ይርከቡ ኣለዉ፣ ግን ድማ ዝጥቀም ተፃዋታይ የለን። ሙልጌታ፣ ኤፍሬም ኣሻማ፣ ስዩም ተስፋዬ፣ ቀሊል ኩዕሶ፣ ማርቆስ ኦንዶ። ክቡራት ተመልከትና፣ ኣብ መንጎ ጋንታት ካኖ ስፖርት ከምኡ እውን መቐለ 70 እንደርታ ይካየድ ዘሎ ፀወታ 1-1 ብዝኾነ ውፅኢት እናቐፀለ እዩ። ኣማኑኤል ገብረ ሚካኤል ንመቐለ 70 እንደርታ፣ ቤንጃሚን ድማ ንካኖ ስፖርት ኣካዳሚ ጎል ዘቑፀረ ፀወታ እዩ። ጥፋት ተሰሪሑ ቅላዕ ንካኖ ስፖርት ኣካዳሚ። ሞንቴሮ ነይሩ፣ ግን ድማ ቪሴንቴ ኦሶኖ ክወቕዓ ወይ ድማ ማርቆስ ኦንዶ ኣቤት ሰዓት። ማርቆስ ኦንዶ ኩዕሶ ብነዊሑ ቀጥታ ናብ ፊሊፕ ኦቮኖ። ፊሊፕ ኦቮኖ ኢኳቶሪያል ጊናዊ ኮኾብ እዩ። ኣብ ሃገረ ኢኳቶሪያል ጊኒ እውን ካብቶም ዝለዓለ ተቐባልነት ዘለዎም ተፃወትቲ ሓደ ከም ዝኾነ ይዝረበሉ። ቀጥታ ናብ ማርቆስ ኦንዶ። ማርቆስ ኦንዶ ኩዕሶ ተቆፃፂሩ ኣሎ። ብኢዱ ወርዊሩ ናብ ታፈሰ ሰርካ። ሙልጌታ፣ ማርያኖ ኦንዶ። ኩዕሶ ውርወራ ንካኖ ስፖርት ኣካዳሚ። ማርያኖ፣ ማርያኖ ወርዊሩ ኣሎ። ኣሚኑ ነስሩ። ተፃወትቲ ካኖ ስፖርት ኣካዳሚ ኩሉ ብዝተኻሎም ዓቕሚ ሰዓት ብምጥፋእ ከምኡ እውን ብቴክኒክ ዝበሰሉ ይመስሉ። ልዕሊ መቐለ 70 እንደርታ። ሙልጌታ ቀጥታ ናብ ዮናስ ገረመው። ዮናስ እውን ጠፊኡ ዘሎ። ዮናስ ገረመው ናብ ኣማኑኤል ገብረ ሚካኤል። ምንባብ የለን፣ ምርኣይ እውን የለን። ካኖ ስፖርት ኣካዳሚ ብድምር ውፅኢት 3-2 ትመርሕ ኣላ። ስለዚ ብቀጥታ እዞም ደቂ 17 ዓመት ሒዛ ናብ ግብፂ ተምርሐሉ ዕድላት ኣሎ። መቐለ 70 እንደርታ ነዚ ውፅኢት እዚ ነዚ ዕድል እዚ ክትጥቀመሉ ድማ ትፅቢት ይግበር እዩ። ማርቆስ ኦንዶ ብነዊሑ። ኣሚኑ ነስሩ ተቐቢሎሞም ተጻወቲ ካኖ ስፖርት ኣካዳሚ። ሙልጌታ ምስ ኤፍሬም ኣሻማ፣ ኤፍሬም ኣሻማ ብነዊሑ ናብ ማውሊ እዩ ነይሩ። ኢድ ውርወራ ንካኖ ስፖርት ኣካዳሚ ዝሃበ ይመስል። ዋና ዳይና ሳዳም ሁሴን መንሱር። ደገፍቲ መቐለ 70 እንደርታ ብምንቅስቓስ ጋንቶም ሕጉሳት ኣይኮኑን። ውርወራ ንመቐለ 70 እንደርታ ኣይኮነን፣ ንካኖ ስፖርት እዩ። ማርያን ኦንዶ፣ ሙልጌታ ደው ኢሉ፣ ኣናቶሊዮ፣ ሕዚ እውን ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል ምስ ሳሊፍ ዲያራ፣ ሳሊፍ ዲያራ ኣሕዲግዎ። ሳሊፍ ዲያራ ማሊ እዩ። ብዛ ኣጋጣሚ እዚ ሳሊፍ ዲያራ ብሕታዊ ናይ ካልእ ዜጋ ዘለዎም ተጻዋታይ ሳሊፍ ዲያራ ጥራሕ እዩ። ፊሊፕ ኦቮኖ፣ ፊሊፕ ኦቮኖ። ሰዓት የለን፣ ግን ድማ ኣካል ሰዓት ምጥፋእ ይኾኑ ተጻወትቲ መቐለ 70 እንደርታ እውን። ማውሊ፣ ማርያኖ ኦንዶ፣ ኣማኑኤል ገብረ ሚካኤል ብእግሩ ዝወቕዖ ይመስል። ማርያኖ ኦንዶ ኩዕሶ ብነዊሑ። ኣሌክስ ተሰማ፣ ኣሌክስ ተሰማ ብርእሱ ገጩ ናብ ፊሊፕ ኦቮኖ። ፊሊፕ ኦቮኖ መሊሱ ኩዕሶ ብነዊሑ ኣብ ቅድሚት ቪንሴንቴ ኦሶኖ ብሉጽ ተኸላኻላይ እዩ ብዚ ኣጋጣሚ እዚ። ታፈሰ ሰርካ፣ ታፈሰ፣ ታፈሰ ሰርካ፣ ታፈሰ ሰርካ ኩዕሶ እናደፈ እዩ ዝርከብ። ናብ ኣማኑኤል ገብረ ሚካኤል ልክዕ ክወቅዕ ጆሴ ፊደል። እዚ ኣጋጣሚ እዚ ናይ መስመር ዳኛ ብዝግባእ እታ ኩዕሶ ዝረኣየ ኣይመስልን። ክወቅዕ ከሎ ተነኺኣ እያ እታ ኩዕሶ። ግን ድማ ኢድ ውርወራ ንካኖ ስፖርት ኣካዳሚ ይብሎ። ኩዕሶ ብነዊሑ ኣብ ቅድሚት ቤንጃሚን ምስ ኣሚኑ ነስሩ። ኣቤት ቤንጃሚን ብሉጽ ኣጥቃዓይ እዩ፣ ፈጣን እዩ። ፊሊፕ ኦቮኖ፣ ፊሊፕ ኦቮኖ ኩዕሶ ብነዊሑ ማእኸል ሜዳ ኣማኑኤል ገብረ ሚካኤል፣ ኣማኑኤል፣ ኤፍሬም ኣሻማ፣ ማርያኖ ኦንዶ ኣውፂዋ። ኢድ ውርወራ ሕዚ እውን ኣማኑኤል ገብረ ሚካኤል ናብ ኤፍሬም ኣሻማ፣ ኤፍሬም ኣሻማ ምስ ኣማኑኤል ገብረ ሚካኤል፣ ኣማኑኤል፣ ኣማኑኤል ገብረ ሚካኤል፣ ኣማኑኤል። ብሉጻት ተኸላኸልቲ እዮም። ጥምረቶም ዘሐጉስ እዩ። ጸወታ ቀጺሉ ኣሎ። ታፈሰ ሰርካ ብርእሶም ገጮም ተኸላኸልቲ ካኖ ስፖርትስ ኣካዳሚ ውፅኦም ኣሎ። ቤንጃሚን ናብ ድሕሪት ተመሊሱ ኩዕሶ ተቖጻጺሩ ንደቂ ጋንቱ ንምቕባል እናጸዓረ እዩ ዝርከብ። ታፈሰ ሰርካ ኩዕሶ ጥፍኣት ተሰሪሑ። ፊሊፕ ኦቮኖ፣ ፊሊፕ ኦቮኖ ብነዊሑ፣ ፊሊፕ ኦቮኖ ብነዊሑ ኩዕሶ ልኢኹ ኣሎ። ጅብሪል፣ ሙልጌታ ወልደ ጊዮርጊስ። ቀጥታ ሕዚ እውን ናብ ፊሊፕ ኦቮኖ እዩ። ኩዕሶ ውርወራ ብጣዕሚ ዝገርም እዩ። ተፃወቲ መቐለ 70 እንደርታ ምንም ምንባብ የሎን። እንደውም ብመሊስኻ ምጥቃዕ ጎል ከየቑፀሮም ዘፍርሐሉ ኩነታት ኣሎ። ብመስመር ፈጣናት እዮም። ኣማኑኤል ገብረ ሚካኤል፣ ኣማኑኤል ብውልቆ ሎማዓንቲ ኮኸብ እዩ። ማውሊ፣ ኣማኑኤል ገብረ ሚካኤል ቦይኑ ዝገርም እዩ። ማውሊ እዚ ዝበሃል ግልጋሎት እናሃበ ይርከብን። ታፈሰ ሰርካ፣ ሙልጌታ ወልደ ጊዮርጊስ፣ ሙልጌታ፣ ሙልጌታ ናብ ዮናስ ስዩም ተስፋዬ፣ ጅብሪል፣ ጅብሪል፣ ማውሊ፣ ኣማኑኤል፣ ኣማኑኤል። ምንም ዓይነት ረብሓ የብሎምን ዝርከቡ ዕድላት። ኩርናዕ ታፈሰ ሰርካ፣ ታፈሰ ሰርካ ብነዊሑ፣ ታፈሰ ሰርካ ዝለኣኻ ኩዕሶ ብቀጥታ ጅብሪል ምንም እኳ ሓፍ የበለን፣ ብቐሊሉ ስኢሉ ደፊእዋ። ናብ ቀጥታ ድማ ናብ ኢድ ሓላው ጎል ማርቆስ ኦንዶ ዓሊባ። ክቡራት ተመልከትና፣ ከባቢ 5 6 ደቂቕ ጥራሕ ይተርፋ ስሩዕ ሰዓት ክዛዝም። ማርቆስ ኦንዶ ምናልባት ፊሊፕ ኦቮ ንምቐጻልነት ክትክኦ ተባሂሉ ትጽቢት ዝግበረሉ ሓላዊ ጎል እዩ። ማርቆስ ምነዊሑ ፊሊፕ ኦቮኖ። ምንባብ የለን፣ ምርኣይ የለን፣ ግን ዕድላት ኣለዉ። ኣብ ማእኸል ሜዳ ጆሴፍ ሓበን ኣነ ናይ ምንባብን ዘይምንባብን ጉዳይ መሲሉ ኣይስምዐንን። ናይ ዓቕሚ እዩ እኮ። ናይ ዓቕሚ ኣፈላላይ ኢና ንዕዘብ ዘለና። ኣነ ሕቶታት ኣለኒ ሕዚ። ብትኽክል ኩዕሶ እግርና ንኣህጉራዊ ደረጃ ይምጥን ድዩ ኢልካ ክትሓትት ትግደድ ኢኻ። ቤንጃሚን በይኑ ወዲ 18 ዓመት፣ እዚ ኩሉ ተኸላኻላይ ከመይ ፈራዕራዕ ኣብሎ ኣሎ ንዕዘብ ኣለና። ብጣዕሚ ኣብ ትሑት ደረጃ ኣሎ ኩዕሶ እግርና። ምንም ነዚ ምንቅስቃስ እዚ ተስፋ ኩዕሶ ጎል ዘየቑፀሩ ኢልካ ትጠዓሰሉ ነገር ኣይኮነን። በቃ ክንገብሮ ዘለና መሲሉ ዝስምዓኒ ናይና ኩዕሶ እግሪ ኣብ ዓድና እዩ ጽቡቕ እሞ እቲ ናይ ኣህጉራዊ ውድድር ንኻልኦት ንግደፈሎም፣ ንካኖ ስፖርት ንግደፈሎም ዝበል እምነት ኣለኒ። እንተ ስዒራ ዋላ መቐለ 70 እንደርታ በዚ ናይ ሎማዓንቲ ጸወታ ኣነ ትኸዶ ነዊሕ ርሕቀት የለን ወይ ዝኾነ ዓባይ ጋንታ ኮይና እያ ተብል ዝኾነ ይኹን ረቋሓ እውን የብሉን ዝብል እምነት የብለይን። ኣማኑኤል ገብረ ሚካኤል ኢና ሎማዓንቲ ርኢና። ካልእ ጸወትኡ እንታይ እዩ ቃርሳ ድዩ ዋላ ድቃስ ዘምጽእ ዓይነት ኣጸዋውታ እዩ። መቸም ብጣዕሚ ዘሕዝን ኩዕሶ እግሪ ናብዚ ደረጃ እዚ ምብጻሕ። ብቢ ተጻወቲ ዋና ጋንታ ሻምፒዮን ዝኾነ ጋንታ እዩ። ክልቲኡ ጋንታ ግን ድማ ቢ ከም ዝኾነ ይፍለጥ እዩ። ማእኸል ሙሉጌታ ወልደ ጊዮርጊስ ጀሚሮም ኣለዉ። ዮናስ ገረመው ብነዊሑ ዝኾነ ይኹን ሰብ የለን። ልክዕ ኣቐዲምና ዝጠቐስናዮ ቃል ይገልጾ እዩ። ቃርሳ መዕለዊኡ ይፍለጥ። ማርቆስ ኦንዶ ኣካል ሰዓት ምጥፋእ እዩ ቀጺሉሉ ኣሎ። ካኖ ስፖርትስ ኣካዳሚ ክንደየና ዓብዪ ኣካዳሚ ምዃኑ ብፈረንሳውያን ጋንታት እውን ዝምልመሉን ዝድለዩን ተጻወትቲ ኣለዉ። በዚ ኣጋጣሚ እዚ ኣብ ጋንታ ባርሰሎና እውን ኣብ ቢ ተጻወትቲ ከም ዘሎ ይፍለጥ እዩ። ናይ ኢኳቶሪያል ጊኒ ጋንታ መቐለ 70 እንደርታ ምስ ካኖ ስፖርትስ ኣካዳሚ ይካየድ ዘሎ ጸወታ ብቀጥታ ኣብ ቴሌቪዥን ትግራይ ኣብ ምክትታል ትርከቡ ክቡራት ተመልከትና። እዚ እውን ማውሊ፣ ማውሊ ጅብሪል፣ ጅብሪል ቀጥታ ኩዕሶ ናብ ተኸላኸልቲ ጋንታ ካኖ ስፖርትስ ኣካዳሚ። ስም ተስፋዬ ናብ ድሕሪት መሊስዋ። ፊሊፕ ኦቮኖ፣ ፊሊፕ ኦቮኖ ሕዚ እውን ኩዕሶ ብነዊሑ ናብ መን እዩ ሓቢርና ንሪኦ ጉዳይ ክኸውን እዩ። ሰለስተ ተጻወትቲ ኩዕሶ ከይተጠቐሙ ተሪፎም ኣለዉ። ምንቅስቓስ መቐለ 70 እንደርታ ሎማዓንቲ ነቲ ደጋፍን ነቲ ኣፍቃሪ ኩዕሶ እግርን ዝምጥን ኣይኮነን። ዋላ ኣብ ሜድኦም ዝበሃል ምንቅስቓስ እናገበሩ ኣይርከቡን። ኤፍሬም ኣሻማ ጥፋት ይመስል፣ ግን ድማ ማርያን ኦንዶ መልሲ ኩዕሶ ንካኖ ስፖርትስ ኣካዳሚ ኮይኑ ኣሎ። ማርቆስ ኦንዶ፣ ማርቆስ ኦንዶ ሕዚ እውን ሰዓት እናጥፈ እዩ ዝርከብ። ቅያር ተጻዋታይ ጸወታይ ዝቕይሩ ይመስሉ። ቀይሮም ኣለዉ። ካኖ ስፖርትስ ኣካዳሚ ብጣዕሚ መናእሰይ ዝበሃሉ ተጻወትቲ እዮም። ማርቆስ ኦንዶ ሓላዊ ጎሎም እዩ። ክቡራት ተመልከትና፣ ያው ሰዓት ናብ ምዛም ገጹ እዩ። ሒደት ደቓይቕ ጥራሕ ይተርፍዎ። ካኖ ስፖርትስ ኣካዳሚ 1፣ መቐለ 70 እንደርታ 1። ቤንጃሚን ንጋንታ ካኖ ስፖርትስ ኣካዳሚ፣ ማኑኤል ገብረ ሚካኤል ድማ ንመቐለ 70 እንደርታ ጎላት ዘቑፀሩ ተጻወትቲ እዮም። ብድምር ውፅኢት ካኖ ስፖርትስ ኣካዳሚ 2 ን3 ትመርሕ ኣላ። ስለዚ ብቀጥታ ናይ ምሕላፍ ዕድል ኣለዎም። ጀብሪል ኣይርከባን። ጉና ስራሕቲ ንግዲ ሓላፍነቱ ዝተወሰነ ውልቀ ማሕበር ድማ ብሕታዊ ስፖንሰርና እዩ፣ ኣዚና ነመስግን። ካልኦት ትካላት እውን ሓቢሮምና ክሰርሑ ይኽእሉ እዮም። ማርያን ኦንዶ ኣብ ድሕሪት ኣሚኑ ነስሩ፣ ኣሚኑ ዝለኣኻ ኩዕሶ ጥፋት ተሰብ ልዕሊ ማውሊ። ሓበን ካሕሳይን ተኸስተ ሓጎስን 90 ደቂቓ ካብ ዘመናዊ ስቴድየም ትግራይ ግዝያዊ ስቱድዮና ኣብ መንጎ ጋንታት ካኖ ስፖርትስ ኣካዳሚ ከምኡውን መቐለ 70 እንደርታ ይካየድ ዘሎ ጸወታ ብቀጥታ ናብ ክቡራት ተመልከትና እናብጻሕና ንርከብ። ምሳና ጽቡቕ ግዜ ተሕልፉ ከም ዘለኹም እምነትና እዩ። ዮናስ ገረመው፣ ዮናስ ገረመው ብነዊሑ ዝኾነ ይኹን ሰብ የለን። ቀጥታ ናብ ደገ። ኤፍሬም ኣሻማ ብምንቅስቓስ ተጻወቲ ሕጉስ ኣይኮነን። ማርቆስ ኦንዶ ያው ልክዕ ትጽቢት ከም ትገብረሉ ምንቅስቓስ ኣይከኣለን። ኣማኑኤል ገብረ ሚካኤል እዩ ኮኾብ ኮይኑ ዘሎ። እዚ እውን ኣማኑኤል ገብረ ሚካኤል ተመንጢሉ ብቪሴንቴ ኦሶኖ። ግዙፍ ተኸላኻሊ ቪሴንቴ። ስዩም ተስፋዬ፣ ሳሊፍ ዲያራ፣ ስዩም ናብ ድሕሪት። ኤፍሬም ኣሻማ! ዝተጠቐምሉ ተሪፎም ሕዚ እውን ማውሊ። 5 ደቃይቕ ተወሲኸን ኣለዋ። ስሩዕ 90 ደቃይቕ ተዛዚሞም ኣለዉ። ክቡራት ተመልከትና፣ ካኖ ስፖርትስ ኣካዳሚ 1፣ መቐለ 70 እንደርታ 1። ኣብተን ዝቕጽላ 5 ደቃይቕ እንታይ ይፍጠር ሓቢርና ንሪኦ ጉዳይ ክኸውን እዩ። ፊሊፕ ኦቮኖ ብነዊሑ፣ ፊሊፕ ኦቮኖ ብነዊሑ ዝለኣኾ ኩዕሶ። ዋው! ሙሉጌታ ምንም እዚ ዝበሃል ረብሓ ዘለዎ ነገር ናብ ፍጹም ኣይርከቡን እዞም ተጻወቲ። መዓዝ ጎል ከም ዘእትዉ እውን ትጽቢት ብዙሓት ኮይኑ ኣሎ። ምንም ዓይነት ዕድላት ምጥቃም ኣይረኣዮም። ማርቆስ ኦንዶ ማርቆስ ኦንዶ ኩዕሶ ብነዊሑ ሓላዊ ጎል ጋንታ ካኖ ስፖርትስ ኣካዳሚ እዩ። እዚ እውን ቤንጃሚን ሴሌሴዲኒዮ፣ ሴሌሴዲኒዮ ስዩም ተስፋዬ መንጢልዎ ብልጽቲ ኩዕሶ እያ። ስዩም ተስፋዬ ዲዮግራሲያስ ኣማኑኤል ገብረ ሚካኤል ምስ ማውሊ ብቐሊል ናብ ደገ ሕዚ እውን ኢድ ውርወራ ኩዕሶ ንጋንታ መቐለ 70 እንደርታ። ኣማኑኤል ገብረ ሚካኤል ኩዕሶ እኳ ብግዝኦ ክበጽሖም ኣይከኣለን። ስዩም ተስፋዬ ወርዊሩ ኣሎ። ቀጥታ ናብ ማውሊ፣ ማውሊ፣ ማውሊ ምስ ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል፣ ኣማኑኤል ገብረ ሚካኤል ብቀጥታ ናብ ኢዱ ናብ ማርቆስ ኦንዶ፣ ብቀጥታ ናብ ኢዱ ናብ ማርቆስ ኦንዶ። ልዕሊ እዚ ዕድላት የለን፣ ግን ድማ ኣይተጠቐሙን። ብስለት የለን፣ ዓቕሚ የለን ኣብ ተጻወትቲ ጋንታ መቐለ 70 እንደርታ። ማርቆስ ኦንዶ ብነዊሑ ዕድላት ኣይጥቀሙን ዘለዉ። ኣሰልጣኒ ገብረመድህን ሃይለ ሒዝዎ ዝኣተየ ፍልስፍና ምስ ካኖ ስፖርትስ ኣካዳሚ ዋና ኣሰልጣኒ ዴቪድ ካስትሮ ዘይጋነ እዩ። ብመሊስኻ ምጥቃዕ ጎል ንምቑጻር ናብ ሜዳ ኣትዮም ትልሞም ዓዊቶም። በይኖም፣ በይኖም መዓዝ ጎል ከእትዉ? ሙሉጌታ ወልደ ጊዮርጊስ በይኑ። ሙሉጌታ ወልደ ጊዮርጊስ፣ ኤፍሬም ኣሻማ፣ ኣማኑኤል ገብረ ሚካኤል፣ ማውሊ። እንታይ ዓይነት ኩዕሶ! ብጣዕሚ ድኹም ማውሊ። እዚ እውን ድሕሪት ኣሌክስ ተሰማ ብነዊሑ ናብ ጅብሪል። ሰለሴዴንዮ ጸጋማይ እግሩ ብነዊሑ ወቒዕዋ። ኣሌክስ ተሰማ ኣሎ። ኣሚን ነስሩ፣ ኣሚን ነስሩ። ያው ሰዓት ናብ ምዛም ገጹ እዩ። ማውሊ በይኑ ስሒቱ። መቐለ 70 እንደርታ ዓወት ዘመዝገበሉ ዕድል ይኹን ዕድላት ዳርጋ መንሚኑ ኣሎ። ዕድላት ኣይጥቀሙን ዘለዉ። ብጣዕሚ ዘሕዝን እዩ። ኤፍሬም ኣሻማ ጽቡቕ የለን፣ ግን ድማ እሱ ጽቡቕ ከም ታት ይህብሎ። ማርቆስ ኦንዶ። ደገፍቲ ጋንታ መቐለ 70 እንደርታ ተስፋ ቆሪጾም ካብ ሜዳ ምልቃቕ ጀሚሮም ኣለዉ። ስዩም ተስፋዬ፣ ሰለሴዴንዮ ናብ ድሕሪት ስዩም ተስፋዬ ናብ ፊሊፕ ኦቮኖ፣ ኦቮኖ ብነዊሑ ሓንቲ ፈቲኖም ሓንቲ ጎል ኣእትዮም። ቤንጃሚን ሙሉጌታ ወልደ ጊዮርጊስ፣ ዮናስ ገረመው፣ ኣሚኑ ነስሩ፣ ታፈሰ ሰርካ፣ ኣብ ማእኸል ሜዳ ቀጥታ ናብ እግሩ፣ እሱ እውን ናብ ደገ። ታፈሰ፣ ታፈሰ ሰርካ፣ ወሳዚ እውን ብነዊሑ፣ ኣሚኑ፣ ኣሌክስ ተሰማ፣ ቤንጃሚን፣ ቤንጃሚን፣ ቤንጃሚን። ብጣዕሚ ዝገርም ቆልዓ እዩ። ብትኽክል ኩሎም ያው ወዲዮም እዮም። ስዩም ተስፋዬ፣ ሙሉጌታ ወልደ ጊዮርጊስ፣ ኣነ ተቐይሮም ዝኣተዉ ተጻወትቲ ዝበሃል ግልጋሎት ዘይምሃቡ ብጣዕሚ ዝገርም። ማርቆስ ኦንዶ። ዝገርም ኣይኮነን፣ ዕድላት ዘይምጥቃም እዩ። 90 ደቃይቕ ተዛዚሙ። ጋንታ መቐለ 70 እንደርታ ኣብ ታሪካ ኣብ ካፍ ቻምፒየንስ ሊግ ኣፍሪካ ዝተሳተፈትሉ ዕድል ከይተጠቐመት ተሪፋ። ተሳዒራ ካብ ውድድር ወፃኢ ኮይና። ካኖ ስፖርት ኣካዳሚ 1፣ መቐለ 70 እንደርታ 1። ኣብ ሜዶም 2-1 ተዓዊቶም ዝነበሩ ተፃወትቲ ጋንታ ካኖ ስፖርት ኣካዳሚ 3-2 ብዝኾነ ውፅኢት ዓወት ብምዝጋብ ናብ ዝቕፅል ዙር ሓሊፎም ኣለዉ። መቐለ 70 እንደርታ ተሰናቢታ።